ቤተ ክርስቲያን ተይስሜ ማርያም ጽዮን ለዓለም ወለዓለመ ዓለም። አኮ ዘይስብሐከ ወአኮ ዘይትአመነከ ምስለከ እግዚኦ ናስተበቍዐከ እምገነተ ዘንተ መለስከ ወተዘተገለጠ ሰረተ ሰዊት ለበኮለከ ቀኔ ኩሉ ልሳነ አምላከ አማልክት ወኢያጋዝ ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንጼውዐከ ንረክብ መሐረነ ክርስቶስ ከመ ትበሉ ቅዱስ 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 እግዚአብሔር አምላክና ዝነበርካ ዘለኻ ንኽብሪ ንዘለዓለም ዓለም ትነብር፣ ካብ ክቡራት ኣምላኽ ሰሜን ጻዕዳ ስምካ ንዘለዓለም ዓለም ዝተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። ሰዓት ዘይመዓልቲ ባረካና፣ ንስኻ እሞ ሰዓት እዚኣ፣ ሰዓት ለይቲ እዚኣ ድማ ባረኸና፣ ነፍሲ ባርያኻ ወለተ ኢየሱስ ናይ ነፍሲ ዕረፍቲ ሃበና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንበደልና ወበደልና ዝሓደግና በደልና ንሕና በደልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ፣ ብድንግልና ድንግል ብስጋኺ ድንግል ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ፣ ብሩኽቲ ኣንስቲ ብሩኽቲ ፍረ ከርስኪ ብሩኽ ጸጋ እግዚኣብሔር ምሳኺ እዩ። ፍስሕቲ ደስ በልኪ፣ ሓጢኣትና ክሰረየልና ፍትወት ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ ኣምላክ ለኢየሱስ ክርስቶስ ኩሉ ብጣዕሚ ብጣዕሚ የረስን ስብራን ሰማይ ገይሩ ማለት 12። ዝሓለፈ መሓረና፣ ዝመጽእ መሓረና፣ ብኣቡነ መንፈስ ቅዱስ በእንተ እግዝእትነ ማርያም መሓረና፣ 12። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦ ንጎይታና ኣምላኽና መድሓኒና ኢየሱስ ክርስቶስ ነመስግኖ ኣለና። ሰዊሩና፣ ረዲኡና፣ ሓልዩና፣ ናቢሩና፣ ተቐቢሉና፣ ተማዕቢሉና፣ ናትንና፣ ጻዕዳ ጻዕዳ ናብጽሕና እዩ። ሕጂ እውን በዛ ቅድስት ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክህልወና ኩሉ ግዜ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ ትእዛዝ ጎይታና ኣምላኽና መድሓኒና ኢየሱስ ክርስቶስ ኩሉ ግብርን ኩሉ ግብርን ኣብ ኩሉ ግብርን ነመስግነካ ኣለና ስለ ዝሰወርካና፣ ዝረዳእካና፣ ዝሓለኻና፣ ንባኾ ስለ ዝረብካና፣ ዝተቐበልካና፣ ስለ ዘቐምካና፣ ዘጽናዕካና፣ ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና፣ ኦ መፍቀር ሰብ፣ ስለዚ ንልምነካ ኣለና፣ ካብ ምሕረትካ ውረደልና፣ ነዛ ቅድስት ዕለት እዚኣ ኩሉ ዘመን ህይወትና ንኣኻ ብምምካር ብፍጹም ሰላም ክንፍጽም ሃበና። ክቡር ናይቲ መከራ ክቡር ዝኾነ ኩሉ ግብሪ ሰይጣን ንኽዕቦ ኣሰባትን ምልኣት ጸላም፣ ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ ወግና ካብ ዙርያ ቅዱስ ሰታት እውን ኣርሕቕ። ዝኾነ ዝሓሽን ኣዘልና ምክንያትን ኩሉ ሓይሊ ሰላም ክመን ስልጣን ካብ ንስኻ ካብ ኩሉ ክፉኣት እናበላና ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒና ኢየሱስ ክርስቶስ ምስ ቅዱስ ኣብ ግዜ ዝገበሮ ምሕረትን ይቕረታን ምሳኻ ማዕረ ምኽበሩ ዝኾነ መንፈስ ቅዱስን ዘመን ቅዱስ ኣሜን ዘለዓለም ዓለም ኣሜን። ወኣምላኽ ከም ሳዕርኻ መሓረኒ፣ ከምቲ ዓብዪ በረራ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ፣ ሓጢኣተይ ኩሉ ግዜ ኣብ ቅድሜይ እዩ። ዘረባኻ ጻድቕ ፍርድኻ ንጹህ፣ ካብ ኣፈ ካብ ጻዕና ኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ ናብ ኣበሳ ተወለድኩ፣ ናይ ካብ ሓጢኣት ተነሰተኒ፣ ንሓቂ ኣብ ውሽጥኻ ትደልዮ። ኣብ ኩሉ መምሃራን እንተጸለስ መዛጽረኒ ካብ ደርቂ ተጸቀጥቀየን ኣጽንሖ ጎሳስ ራህታን ሓጎስን ኣስምዓን ገጽካ ካብ ሓጢኣተይ ከውልን ምድር ኣበሳይ ደምስሶ። ወኣምላኽ ጽኑዕ ፍጠረለይ፣ ጽኑዕ ካብ ውሽጢ ሓዲስካ ገጽካ ይደርየኒ። ሓጎስ ምድሓንካ ምለሰለይ፣ ፍቓደኛ መንፈስ ደግፈኒ፣ መገድኻ ንመፍረስ ክመሮም እየ። ሓጥኣን ካብ ምለሱ እዮም። ኣምላኽ ኣምላኽ ምድሓነይ ካብ ዳግም ናይ ክብሪ ምሳሌ ጽድቅኻ ክትብለሉ እያ። ጎይታየ ኣፈይ ምስጋና መግለጺ ከናፍረይ ክፈት መስዋዕቲ ካብ ደካ እንተዘይኮነስ ወራት ኮርካና እየ። ንመስማዕ ምሕራር ኣይትበል፣ ካብ መስዋዕቲ ኣምላኽ ስሙ መንፈስ እዩ። ኣምላኽ ንስቡር ክፉት ልቢ ኣይትንዕቆን ኢኻ። ንጸልዮ ንጽዮን ጸጋኻ ሰናይ ግበረላ። መካያት ኣብ ኢየሩሳሌም ንደቕሽም መስዋዕቲ ንዝሓርድ መስዋዕቲ ብምሉእ መስዋዕቲ ካብ ምልካ ይሽቁ ካብ መሰውኢ ዓረብ ወርካ እዩ። ምስጋና ንኣብን ወልድን መንፈስ ቅዱስን ዘለዓለም ዓለም ኣሜን። እዛ ሰዓት እዚኣ ምንባር ስጋ ጎይታ ኢየሱስ ክርስቶስ ኣብ መቃብርን መፈጸምታ ሰዓት መዓልትን ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ክንደ ሰብ ትቑጸር። ቅድሚ ነፍሲ ወከፍ ጸሎተ ሰዓታት ናይ ዘወትር ጸሎት ዝቕጽል ጸሎት ግዜ ድቃስ ንክርስቶስ ንጉሰይን ኣምላኸይን ምስጋና ክበሉ ሓጢኣተይ ንኽሓድገለይ ከኣ እልምኖ። 30 ኣነ ክደግም እየ። 130 ጀሚረ ኣለኹ። 131 ኣቦና ወጌታ፣ 132 ኣበባ ሓጎስ፣ 133 ዓንዲ፣ 134 እልልታ ኤንጤሩ፣ 137 ኤልሳቤጥ፣ 138 ህይወት፣ 141 ኪዳነስ ኣይኮን፣ 142 መምህር ተኽለማርያም፣ 146 ሙሉ፣ 147 ሮዚና፣ 148 ሳሙኤል፣ ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ንጽህና እስራኤል ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። እቲ መንፈስ ከኣ ንቤተ መቕደስ ምስ ወለዱ ነቲ ኢየሱስ ህጻን ከም ስርዓት ክቕበሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፉ ንኣምላኽ እውን ከምዚ እናበለ ኣመስገነ። ወጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን እዩ። ኣብ ቅድሚ ኩሉ ዝተዳለወ ምድሓን ከኣ ዓይነይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ክትፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ብክርስቶስ ኣምላኽና ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ይሰግደልካ ኣሎና። ኣሜን። ክፍልታት ጸሎት ታቴዎስ። ታቴዎስ ሬዲ እንተዘይኮንኪ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ዕርድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ኣሎኽስ ተነስሒ፣ ምኽንያቱም መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ ኦ ኣምላኸይ መሓረኒ ኣድሕነንን እናበልኪ ተማሕጸኒ። ስብሓት ለኣብ ወወልድ ወመንፈስ ቅዱስ። ንኣቦን ወድን መንፈስ ቅዱስን። ኣሜን። ኣሜን። መዋእል ሰብ ትርሓስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብ ሸለልተኛን ከዳዕን ስጋኺ ከሎኺ፣ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ሎምን ኩሉ ሳዕን ዘለኣለም ዓለም ኣሜን። ኣሜን። ኦ ንጽህቲ ድንግል ማማ ጽገ። ማማ ጽገ ረዳ ኣለኺ? ኣለኹ። ኦኬ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ። ኣደ ፈልፋሊት ህይወት፣ ንጉሰይ ኣምላኸይ፣ ጎይታ ኢየሱስ ክርስቶስ ተስፋይ ኢኺ። ኣሜን። ሃሌሉያ። ኣሜን። ሃሌሉያ። ኦ ጌታ ጽገ። እሺ፣ ኦኬ። ኦ ጌታ፣ በዛ ለይቲ እዚኣ ንዓ እሞ፣ ምጉሳይ ትግበሮ። ኦ ጌታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጌታ፣ ከምቲ ኣባኻ ተወኪልናዮ ምሕረትካ ከምኡ ትኾነልና። ኣዒንትና ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒና፣ ኦ ተስፋ ኩሉ ወሰናት ምድሪ ሰማዒና። ኦ ጎይታ፣ ንስኻ ኢኻ ካብዚ ዓለት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጌታ ብሩኽ ኢኻ እሞ ፍርድኻ መሓረኒ። ኦ ጌታ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጌታ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጌታ ምሕረትካ ንዘለኣለም ይንበር። ኦ ጌታ ንዓይ ተግባረይ ኢድካ ካብ ወለዶ ናብ ወለዶ መዕቆበይ ስለ ዝኾንካ ኣይትንጸገኒ። ኦ ጎይታ ንዓኻ በዲለ እየ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጌታ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሓረኒ። ንስኻ ኣምላኽ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትመጽእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ዓለም ኩሉ ሳዕን ንዘለኣለምን ኣሜን። ክቕጽል? እወ፣ ቀጽል እያ መወደያ። ኦ ልዑል ጌታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ውዳሴ ስሉስ ቅዱስ ኣበባ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማናይ ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ እሞ፣ ኦ ጎይታ መሓረና። ምስጋና ነቦን ንወድን መንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና። ኩላትና ነንብላ ቦሺ። ኦ ቅዱስ መሓረና፣ ቅዱስ መሓረና፣ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸጽበልና፣ ኦ ጎይታ ኣበሳና ይቅረበልና። ኦ ጎይታ ሕማማትና ኣጥፋዮም እሞ ምእንቲ ቅዱስ ስምካ ተፈውሶም። ኦ ጎይታ ንቶም ዝሞቱ ኣቦታትና፣ ኣዴታትና፣ ኣሕዋትና፣ ኣሓትና መሓር። ኦ ካብ ሓጢኣትን ተስፋን ካብ ጎይታ ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባረከና፣ ቅድም ናበና ከነመስግን ብቑዓት ግበረና። ኣብ ሰማያት ዘለካ ኣቦና፣ ስምካ ይቀደስ፣ መንግስትካ ትምጻእ፣ ፍቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንበደልና በደሎም ከም ዝሓደግና በደልና፣ ኣበሳና ምሕረና፣ ካብ ክፉኣትና ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብስጋኺ እውን ድንግል ኢኺ፣ እግዚኣብሔር ሰላም ለኪ። ጸጋ እግዚኣብሔር ምሳኺ ይኹን። ሓጢኣትና ኣስተስርይልና፣ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም፣ ኣማኑኤል ኣርኣያ። ኣለኻ ዶ ኣማኑኤል? ኦኬ። ኦኬ፣ ዓንዲት እንተሊኻ ንስኻ ቀጽል እሞ ድሓር ክንምለሶ ንኣማኑኤል። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽናን ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽ ዝወለድክልና ኩርዓት ዘርኢ ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣይነኣለም መእተዊ ጸሎተ ሃይማኖት፣ ኣይነኣለም። እሺ፣ ሕራይ። በስመ ኣብ ወወልድ መንፈስ ቅዱስ ዋሕድ ኣምላኽ ኣሜን። መእተዊ ጸሎተ ሃይማኖት። ኦ ሓደ ሓቀኛ ብርሃን፣ ኦ ኣደ ሓቀኛ ብርሃን፣ ኦ ቅድስቲ ድንግል ወላዲት ኣምላኽ፣ መድሓኒ ዓለም ስለ ዝወለድክልና መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታና ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓታ፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ናይ ሃይማኖት ጸሎት እልልታ and ኤሩ። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ብዝኾነ ወልድ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዛ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሙታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያ ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ሙታን ንዘለኣለም ዝመጽእ ህይወትን ተስፋ ንገብር። ኣሜን። ኣሜን። ኪርያላይሶን፣ ኪርያላይሶን። ኦ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻ መለስካ ምሉኣት እዮም። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓያላት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቅናን ብጀካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረትን ምሕረትን ግበረልና። እቲ ብድሌትናን ዝገበርናዮን፣ እቲ ብፍላጥን ዘይፍላጥን ዝሰራሕናዮን ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝተሰመ ቅዱስ ስምካ ኢልካ፣ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኩን፣ ብቑዓት ግበረና። በከመ ምሕረትከ አምላክነ ወያዕቆብ አበሳነ በከመ ምሕረትከ አምላክነ ወያዕቆብ ከመ አበሳነ ከመ ምሕረትከ አምላክ ወያዕቆብ ከመ አበሳነ። ስምካ ይቀደስ፣ መንግስትኻ ትምጻእ፣ ኣብ ሰማይ ከም ዕለት እንጀራና ሎሚ ሃበና፣ ኦ ኣምላኽ ብሰላም ክንሓድር ሰላማዊ ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረልና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክትሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክትኸውን ምስኡ ክብርን ውዳሴን ግርማን ዘለካ ማዕረጋ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና ካብ ክፉእ ኣድሕነና፣ በረኸትና ኣይትውሰደና፣ መንግስትን ሓይልን ብሩኽ ከርስኺ ብሩኽ እዩ፣ ምልእተ ጸጋ። ደስ ይበልኪ። ኢየሱስ ክርስቶስ ምእንታና ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዝኸበርኩም ህዝበ እግዚኣብሔር፣ ክሳብ እዚ ሰዓት እዚ ብደሓነ ሰላም ዓቂቡ፣ በዚ ቅዱስ ዕለት እዚ፣ በዚ ቅዱስ ኣገልግሎት ክንራኸብ ቅዱስ ፈቓዱ ስለ ዝኾነልና፣ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ኣሜን። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዝርከቡ ደበሳ ቅዱሳን ይደብሶም። ንዓና ኸኣ ጉባኤ ቅዱሳን ኣቦታትና ከም ዝባረኸ ንሰምዖ ነንብቦ ቃሉ ኣብ ልብና ኣሕዲሩ 30ን 60ን 100 ሰናይ ፍረ ንበረኸት ንድሕነት ንዘለኣለማዊ ህይወት ክንፈርየሉ ናይ እግዚኣብሔር ቅዱስ ፍቓድ ይኹነልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ወንጌል ዮሃንስ ኢና ጀሚርና። ካብ 1 ክሳብ 19 ዘሎ ርኢናዮ ነይርና። ኣብ መእተዊ፣ ጸሓፊ ናይዚ ወንጌል መን እዩ? ቤተ ክርስቲያን እንታይ ትብሎ ንዮሃንስ? ርኢና ክንመጽእ ተዋሂብና ነይርና። ዮሃንስ ወንጌላዊ፣ ዮሃንስ ሃዋርያ፣ ዮሃንስ ድንግል፣ ዮሃንስ ዘረፈቀ ውስተ ሕፅኑ ለኢየሱስ ዝብል መብዛሕትኦም ኣብቲ መቕድም ኣብ ዝሓለፍናዮ ርኢናዮም ኢና። ርኢናዮም ክንከውን ተስፋ ገብር። ዘይረኣናዮም እንተሊና ኸኣ ሕጂ እውን ኣብ መጽእ ግዜና ክንሪኦ መዘኻኽር። ካብ ቁጽሪ 19፣ ትርጓሜ ወንጌል ዮሃንስ ምዕራፍ 1 ቁጽሪ 19 ኢና ዘለና። ምስክርነት ዮሃንስ መጥምቕ ዝብል ኣርእስቲ እዩ ዘለዎ። ኣይሁድ ንስኻ መን ኢኻ ኢሎም ክሓትዎ ካብ ኢየሩሳሌም ካህናትን ሌዋውያንን ምስ ለኣኹሉ ዮሃንስ ዝመስከሮ ምስክር እዚ እዩ። ኣነ ክርስቶስ ኣይኮንኩን ኢለ ኢሉ ተኣመነ እምበር ኣይከሓደን። ንሳቶም ድማ መን ደኣ ኢኻ? ኤልያስ ኢሎም ሓተትዎ። ንሱ ኸኣ ኣይኮንኩን በለ። እቲ ነቢይ ዲኻ? ኣብ ሓጹር ኢያሱ ትብል ኣለዋ። ዘዳግም 15 ቁጽሪ 18 ምዕራፍ ቁጽሪ 15፣ እግዚኣብሔር ከምዚ ኸማይ ዝበለ ነቢይ ኸተስኣልኩም እዩ እሞ ንዕኡ ስምዕዎ። ነቲ ነቢይ እቲ ዘይትሰምዕ ነብሲ ኹላ ክትምንቆስ እያ ዝብል ኣብ ዘዳግም 18:15 ስለ ዝነበረ፣ እስኻ እሞ እቲ ነቢይ ዲኻ ይብልዎ ኣለዉ ማለት እዩ። ንሱ ኸኣ ኣይኮንኩን ኢሉ መለሰ። ሽዑ ንሳቶም መን ደኣ ኢኻ? ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል? በልዎ። ካብቲ ናይ ቅዱሳን ካብቲ ወንጌል ንመሃሮ ቀጥታ ዝኾነ ሕቶ መን ኢኻ? እታ መወዳእታ ዘምጽዋ ንስኻ መን ኢኻ? እዚኣ ጥራይ እኽልቲ ነይራ። ኤልያስ ዲኻ? እቲ ነቢይ ዲኻ? ኢሎም ኮለል ዘብል ኣይነበሮምን እዩ። ካብኡ እንመሃሮ ነገር ኣሎ። ዝያዳ ግን ዮሃንስ ከኣ ከምቲ ነቢይ ኢሳያስ ዝበሎ፣ ኣነስ መገዲ እግዚኣብሔር ኣቕንዑ እናበለ ኣብ ምድረ በዳ ዝእውጅ ድምፂ እየ በሎም። ኢሳያስ 40 ቁጽሪ 3። ኣነ እቲ ድምፂ እየ። ነቲ ዝወከሎ፣ ነቲ ዝተላእኸሉ ዕላማ፣ ነቲ ዝተቐብኣሉ ብንጹር የለሊ ስለ ዝነበረ ዮሃንስ፣ ሎሚ መን ኢኻ፣ መን ኢኺ መን ኢኹም፣ መን ኢኽን ተባሂልና እንተንሕተት፣ ኣነ ክስቶ እበሃል፣ ኣነ ከምዚ ዓደይ፣ ከምዚ ስርሐይ ምበልና። ዮሃንስ፣ ኣነ እቲ ድምጺ እየ እዩ። ምኽንያቱ ተልእኾኡ ብንጹር ዝፈልጥ፣ ነቶም ዝሓትኹም ግቡእ ምላሽ ምእንቲ ክትህቡስ ኩሉ ግዜ ዝተዳለኹም ኩኑ ዝብለና ቃል እግዚኣብሔር ከምዚ ዝመሰለ መልሲ ክንምልስ እዩ። ኣነ እቲ ድምጺ እየ እዩ። እንታዋይ ድምጺ ከይብልዎ ከይደናገሩ ምእንቲ፣ እቲ ድምጺ ዝብሎ ዘሎ ኣብቲ መጽሓፍ ንሳቶም ሒዞሞ ዘለዉ፣ ኣብ ትንቢት ኢሳያስ ምዕራፍ 40 ቁጽሪ 3 ተጻሒፉ ስለ ዘሎ፣ ኣነ ኢልዎም፣ ከምቲ ነቢይ ኢሳያስ ዝበሎ፣ ኣበይ ኢልዎም እንተሎ፣ ነቲ ብኢድኩም ዘሎ መጽሓፍ ገንጽልዎ፣ ነቲ መጽሓፍ ሕጊ ይኽብሎም ማለት እዩ። ከምቲ ነቢይ ኢሳያስ ዝበሎ፣ ኣነስ መገዲ እግዚኣብሔር ኣቕንዑ እናበለ ኣብ ምድሪ በዳ ዝእውጅ ድምጺ እየ በሎም። ኢሳያስ 40 ቁጽሪ 3። ቁጽሪ 24። እቶም ልኡኻት ካብ ፈሪሳውያን ነበሩ እሞ፣ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ካብ ዘይትኸውን ደኣ ንምንታይ ተጠምቕ ኣለኻ ኢሎም ሓተትዎ። መግለጺ፣ ቀዳማይ፣ ክርስቶስ ምስ መጸ ጥምቀት ከም ዝህሉ፣ ጽሩይ ማይ ክነጽገልኩም እየ እሞ ክትጸርዩ ኢኹም፣ ካብ ርኽሰትኩምን ካብ ኩሎም ጣኦታትኩምን ከጽርየኩም እየ ዝብል ትንቢት ኣቐዲሙ ተነጊሩ እዩ። ሕዝቅኤል 36:25። ካልኣይ፣ ኤልያስ ድማ መጺኡስ ልቢ ኣቦታት ናብ ደቂ፣ ልቢ ደቂ ናብ ኣቦታት ክመልስ እዩ ዝብል ትንቢት ኣቐዲሙ ተነጊሩ እዩ። ሚልክያስ 4:5። ከምኡውን ነቢይ ዝተባህለ ኢያሱ እዩ። ቁጽሪ 3፣ ንኢያሱ ኸኣ ንህዝቢ እስራኤል ፈለግ ዮርዳኖስ ከሳገሮም ከሎ ከም ጥምቀት ተቖጺሩሉ እዩ። ኢያሱ 3:14፣ 15። ስለዚ እዮም ኤልያስ ዲኻ ወይ እቲ ነቢይ ዲኻ ኢሎም ዝሓተትዎ። ቁጽሪ 26፣ ዮሃንስ ድማ ኣነ ብማይ ኣጥምቐኩም ኣለኹ፣ ግናኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉ ኣሎ። መግለጺ፣ ዘይትፈልጥዎ ማለቱ ብኣምላኽነቱ ስለ ዘይፈለጥዎ እዩ። ኣብ ማእከልኩም ደው ኢሉ ኣሎ ምባሉ ኸኣ ብሰብነቱ እዩ። ቁጽሪ 27፣ እቲ ቅድመይ ዝነበረ ድሕረይ ዝመጽእ፣ ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ፣ ንሱ ብመንፈስ ቅዱስን ብሓውን ከጥምቐኩም እዩ ኢሉ መለሰሎም። ሓተታዊ መግለጺ፣ ማቴዎስ ኣነስ ኣሳእኑ ክጸውር ይብል። ማቴዎስ 3:11። ማርቆስ ደኒነ ስራኽ ኣሳእኑ ክፈትሕ። ማርቆስ 1:7። ሉቃስ ኣነስ ስራኽ ኣሳእኑ ንምፍታሕ ዘይበቅዕ ይብል። ሉቃስ 3:16። ዮሃንስ ደጊሙ ኣነ ስራኽ ኣሳእኑ ንምፍታሕ እኳ ዘይበቅዕ በለ። ዮሃንስ 1:27። ኣገባብ ኣፈጻጽምኡ ግና እቲ ኣገልጋሊ ቅድም ክደንን ቀጺሉ ስራኽ ኣሳእን ክፈትሕ ኣብ መወዳእታ ድማ ክጸውር ይግባእ ማለት እዩ። ቁጽሪ 28፣ ኣብ ቢታንያ፣ ኣብ ቤት ራባ፣ ኣብ ማዕዶ ዮርዳኖስ፣ ኣብቲ ዮሃንስ ዘጥምቐሉ ዝነበረ ቦታ ከምዚ ዝበለ ሕቶን መልስን ተገብረ። ጉባኤ፣ ቁጽሪ 29። መግለጺ፣ ኣብቲ ዮሃንስ ዘጥምቐሉ ዝነበረ ቦታ ከምዚ ዝበለ ሕቶን መልስን ተገብረ ምስ በለ፣ ኣተሓሒዙ ወኣመሳኒታ በለ። ንጽባሒቱ ዮሃንስ ንጎይታ ኢየሱስ ናብኡ ክመጽእ ከሎ ምስ ረኣዮ፣ እንሆ ሓጢኣት ዓለም ዘርሕቕ ናይ እግዚኣብሔር መስዋእቲ ገንሸል ኣምላኽ በለ። ዘየኣትት ወያስየስል ማለቱ ንግዚኡ ንዘለኣለም ንስጋን ንነብስን ንህዝብን ኣህዛብን ስለ ዝኾነ እዩ። ዘይኣትት ብዝበሎ ዘይጸውር ዝብል ኣብነት ይርከብ። ማለት ናይ ሰብ ሓጢኣት ዝጸውር እዩ። ኢሳያስ 53 ቁጽሪ 11። ናይ ብሉይ ኪዳን ሊቀ ካህናት ሓጢኣትና ብኣኻ ምኽንያት ክሕደገልና እዩ ንምባል ኢዱ ኣብ ርእሲ እቲ በጊዕ ኣንቢሩ ይጽሊ ነበረ። ዘሌዋውያን 5 ቁጽሪ 14 ክሳብ 19። እቲ ቅድመይ ዝነበረ ብድሕረይ ዝመጽእ ኣሎ ኢለ ብዛዕባኡ ዝነገርኩኹም ሰብ እዚ እዩ። ከመይ ንሱ ቅድመይ ዝነበረ እዩ ማለት ባህርያዊ ኣምላኽ እዩ። 31። ኣነ ኣይፈለጥክዎን፣ ንሱ ንእስራኤል ምእንቲ ክግለጽ ግና ኣነ ብማይ እናጥመቕኩ መጻእኩ። መግለጺ ዮሃንስ ኣነ ኣይፈለጥክዎን ማለቱ ቃል ብቓል ተዘራሪቡ፣ መማለዲ ተቐቢሉ ወይ ከኣ ንዝምድና ስጋ ኣዳልዩ ከይብልዎ እዩ። ከምኡውን ዮሃንስ ጥምቀት ንስሓ ክሰብኽ ክሳዕ ዝመጽእ ኣብ በረኻ ይነብር ስለ ዝነበረ ኣነ ኣይፈለጥክዎን ምባሉ ሓቂ እዩ። ሉቃስ 1:80። ዮሃንስ ድማ ከምዚ እናበለ መስከረ፣ መንፈስ ቅዱስ ካብ ሰማይ ከም ርግቢ ክወርድ ከሎ ረኣኹ፣ ኣብኡ እውን ዓለበ። እቲ ብማይ ከጥምቕ ዝለኣኸኒ ደኣ፣ እቲ መንፈስ ቅዱስ ወሪዱ ኣብ ልዕሊኡ ክቕመጥ ከሎ እትሪኦ ንሱ እዩ ብመንፈስ ቅዱስ ዘጥምቕ ኢሉኒ እምበር፣ ኣነስ ኣይፈለጥክዎን። ኣነ ኸኣ ረኣኹ፣ ንሱ ወዲ ኣምላኽ ምዃኑ ድማ መስከርኩ። ቀዳሞት ደቀ መዛሙርቲ ኢየሱስ፣ ቁጽሪ 35። ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ከሎ፣ ጐይታ ኢየሱስ ክሓልፍ ከሎ ረኣዮ እሞ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" በለ። እቶም ክልተ ደቀ መዛሙርቲ ኸኣ እዚ ክብል ከሎ ሰሚዖም ንጐይታ ኢየሱስ ሰዓብዎ። ጐይታ ኢየሱስ ከኣ ግልጽ ኢሉ ክስዕብዎ ረኣዮም እሞ፣ "እንታይ ትደልዩ ኣለኹም?" በሎም። ንሳቶም ድማ፣ "ረቢ፣ ትርጉሙ መምህር ማለት እዩ፣ ኣበይ እዩ ሰፈርካ?" በልዎ። ሽዑ ኸኣ፣ "ንዑ ረኣዩ" በሎም። ይቕሬታ፣ ንሱ ኸኣ፣ "ንዑ ረኣዩ" በሎም። መጺኦም ድማ ኣበይ ከም ዝሰፍር ረኣዩ። ሽዑ መዓልቲ እውን ክሳዕ ሰዓት 10 ምስኡ ወዓሉ። ካልኣይ ትርጉም፣ ኣበይ እዩ ሰፈርካ ማለት ኣበየናይ ህልውና ትነብር ኣሎኻ? ንዑ ረኣዩ ማለት እስራኤል ዘነፍስ ክትበሃሉ እመኑ በሎም። መጺኦም ድማ ኣበይ ከም ዝሰፍር ረኣዩ ማለት ኣመኑ፣ እስራኤል ዘነፍስ ተባህሉ። ክሳዕ ሰዓት 10 ምስኡ ወዓሉ ማለት ክሳዕ 10 መዓርጋት በጽሑ ማለት እዩ። ካልኣይ ጴጥሮስ ምዕራፍ 1 ካብ 5 ክሳብ 8። 41። ካብቶም ንዮሃንስ ሰሚዖም ንጐይታ ኢየሱስ ዝሰዓብዎ ክልተ ሰብ፣ እቲ ሓደ እንድርያስ ሓው ስምዖን ጴጥሮስ እዩ። መግለጺ፣ እቲ ካልኣዩ ኸ መን እዩ እንተበልና፣ ስለ ትሕትና ስሙ ኣይገለጸን እምበር፣ ዮሃንስ እቲ ነዚ ወንጌልዚ ዝጸሓፈ እዩ። 42። ንሱ ቅድም ንሓው ስምዖን ረኸቦ እሞ፣ "ንመሲሕ ረኺብናዮ" በሎ። ትርጉሙ ኸኣ ክርስቶስ ማለት እዩ። ማስያስ ክርስቶስ፣ መሲሕ ቅቡእ ማለት እዩ። ናብ ጐይታ ኢየሱስ እውን ወሰዶ። ጐይታ ኢየሱስ ከኣ ናብኡ እናጠመተ፣ "ንስኻ ስምዖን ወዲ ዮና ኢኻ፣ ይቕሬታ፣ ንስኻ ስምዖን ወዲ ዮና ዲኻ?" በሎ። "ንስኻ ኬፋ ክትበሃል ኢኻ" በሎ። ትርጉሙ ጴጥሮስ ማለት እዩ። ኬፋ ጴጥሮስ፣ الحجر ኮክህ ይብል፣ መሰረት ማለት እዩ። ማቴዎስ 16:18። መጸዋዕታ ፊልጶስን ናትናኤልን። ንጽባሒቱ ጎይታ የሱስ ናብ ገሊላ ክኸይድ ደለየ። ከመይ መጺኡ ጽቡቕ? ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተሳይዳ ወዲ ዓዶም ንእንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ ንኢየሱስ ነቲ ሙሴ ኣብ ሕጊ ዝጸሓፈሉ፣ ነቲ ነቢያት እውን ዝተነበይሉ፣ ዮሴፍ ኣይስማዕን እዩ ዘሎ። ዶክተር ሚት ኣቦይ ሙሉጌታ፣ ሚት ኮይንኩም ኣለኹም። ሚት ኮይኖም ኣለዉ። ማለት እዩ። ቁጽሪ 2፣ ቅኑዕ ኣዘራርባ ወይ ቅኑዕ ትርጉም ነቲ ሙሴ ኣብ ሕጊ ዝጸሓፈሉ፣ ነቢያት እውን ዝተነበይሉ፣ ኣይሁድ ወዲ ዮሴፍ ዝብልዎ ኢየሱስ በዓል ናዝሬት ረኺብናዮ ማለቱ እዩ። ዘጸኣት፣ ይቕሬታ፣ ዘፍጥረት 49:10፣ ዘዳግም 18:15 ክሳብ 18፣ ትንቢት ኢሳያስ 9 ካብ 6 ክሳብ 7፣ ትንቢት ኤርምያስ 23 ካብ 5 ክሳብ 6፣ ዳንኤል ምዕራፍ 9:24 ክሳብ 25። ናትናኤል ድማ፣ "ካብ ናዝሬት ዶ ገለ ሕያዋይ ሰብ ክርከብ ይከኣል እዩ?" በሎ። "ሃብተ መንፈስ ቅዱስ ዝዕድል ሰብ ዶ ክርከብ ይከኣል እዩ?" ፊልጶስ እውን፣ "ንዓ ርአ" በሎ። ጎይታ ኢየሱስ ንናትናኤል ናብኡ ክመጽእ ከሎ ምስ ረኣዮ፣ ብዛዕባኡ፣ "እንሆ ክፍኣት ዘይብሉ ሓቀኛ እስራኤላዊ" በለ። መግለጺ፣ እስራኤል ማለት ሕሊና ዘይርእዮ፣ ለእግዚአብሔር ነጻሪ ከሃሊ ምስለ ኣምላኩ፣ ህዝቢ ኣምላኽ ማለት እዩ። ዘፍጥረት 32:22 ክሳብ 32። ናትናኤል፣ "ኣበይ ትፈልጠኒ?" በሎ። ጎይታ ኢየሱስ ከኣ፣ "ፊልጶስ ከይጸውዓካ፣ ኣብ ትሕቲ ኦም በለስ ከለኻ ርእየካ" ኢሉ መለሰሉ። መግለጺ፣ "ኣብ ትሕቲ ኦም በለስ ከለኻ ርእየካ" ዝበሎ፣ ቀዳማይ፣ ሕፃናት ብሄሮድስ ክቕተሉ ከለዉ፣ ንናትናኤል ኣዲኡ ኣብ ቆፎ ገይራ ኣብ ትሕቲ ኦም በለስ ሓቢኣቶ ነይራ። ሽዑ ዘድሓንኩኻ ኣነ እየ ማለቱ እዩ። ካልኣይ፣ ናትናኤል ምሁረ ኦሪት ስለ ዝነበረ፣ ኣብ ትሕቲ ኦም በለስ ተቐሚጡ፣ እቲ ዝተቖጽረ ሱባኤ በጺሑ፣ እቲ ዝተነግረ ትንቢት ደኣ ኣበይ ኣሎ እናበለ ብስነ ጽሑፍ ይመራመር ስለ ዝነበረ፣ ከምዚ ክትብል ርእየካ ነይረ ማለቱ እዩ። ሳልሳይ፣ ናትናኤል ሃብታም ነበረ። ኣብ ትሕቲ ኦም በለስ ተቐሚጡ ዝራብዓት ከጽሪ፣ ፈረስ በቕሊ ኸግርሕ ይውዕል ነበረ። ሃብቲ ዝሃብኩኻ ኣነ እየ ማለቱ እዩ። ተወሳኺ ኸኣ፣ ቆጽሊ በለስ ሰፊሕ ከም ዝኾነ፣ ሓጢኣት ኣብ ልዕሌኻ ሰልጢና ከላ ርእየካ ማለቱ እዩ። ስንክሳር 15 ግንቦት ንመልከት። ናትናኤል ድማ፣ "መምህር፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ንጉስ ፈጣሪ እስራኤል ኢኻ" ኢሉ መለሰሉ። ጎይታ ኢየሱስ ድማ ኣብ ትሕቲ ይቕሬታ። ይቕሬታ፣ ፊልጶስ ንናትናኤል ረኸቦ እሞ፣ ንኢየሱስ ነቲ ሙሴ ኣብ ሕጊ ዝጸሓፈሉን ነቢያት እውን ዝተነበይሉ ወዲ ዮሴፍ በዓል ናዝሬት ረኺብናዮ። ካብዚ ተበጊሱ ሰለስተ ነጥብታት ምስ ነገሮ፣ ናትናኤል ድማ ኣብ ቁጽሪ 50፣ ይቕሬታ፣ ናትናኤል ድማ፣ "መምህር፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ንጉስ ወይ ፈጣሪ እስራኤል ኢኻ" ኢሉ መለሰሉ። ጎይታ ኢየሱስ ድማ፣ "ኣብ ትሕቲ ኦም በለስ ርእየካ ስለ ዝበልኩኻ ዶ ኣሚንካ? ካብ ሕጂስ ካብዚ ዝዓቢ ነገር ክትርኢ ኢኻ" በሎ። መግለጺ፣ ጎይታ ኣብ ውሽጢ 3 ዓመትን 3 ወርሕን ዝምህሮ ትምህርትን ዝገብሮ ተኣምራትን እዩ ክትርኢ ኢኻ ዝበሎ። ኣስዒቡ ኸኣ፣ "ካብ ሕጂስ ሰማያት ክኽፈት፣ መላእኽቲ ኣምላኽ እውን ኣብ ልዕሊ ወልደ እጓለ እመሕያው፣ ማለት ክርስቶስ፣ ክድይቡን ክወርዱን ከም እትርኢ ብሓቂ ብሓቂ እብለኩም ኣለኹ" በሎ። መግለጺ፣ ካብ ሕጂ ሰማያት ተኸፊቱ ክትርእዩ ኢኹም ማለቱ፣ ዝተዓጽወ ኣፍ ደገ ክኽፈት ከሎ ኣብ ውሽጢ ዘሎ ኣቑሑ ከም ዝረአ፣ ዘይተገልጸ ሰማያዊ ምስጢር ክግለጽ ከሎ ክትርእዩ ኢኹም ማለት እዩ። መላእኽቲ ክወርዱን ክድይቡን ክትርእዩ ኢኹም ማለቱ፣ ጎይታ ሰብ ቅድሚ ምዃኑ ኣይወርዱን ኣይድይቡን ነይሮም። ጎይታ ሰብ ምስ ኮነ ግና፣ መላእኽቲ ናይ ሰብ ጸሎትን መስዋእትን ንምዕራግ ዝወርዱን ዝድይቡን ኮይኖም እዮም። ሉቃስ 2:13 ክሳብ 15። ምዕራፍ 2። ጉባኤ መርዓ ኣብ ቃና ናይ ገሊላ። ኣብ ሳልሳይ መዓልቲ ኸኣ ኣብ ቃና ናይ ገሊላ መርዓ ኾነ። መግለጺ፣ ሳልሳይ መዓልቲ ተባሂሉ ዘሎ መድሓኒና ኢየሱስ ክርስቶስ 40 መዓልትን 40 ለይትን ጸይሙ ናብ ገሊላ ምስ ተመልሰ እዩ። ብመሰረቱ ጎይታ ምስ ተጠምቀ ብኡ ብኡ ናብ ገዳም ከይዱ 40 መዓልትን 40 ለይትን ጾመ። ማቴዎስ 4:1። ካብ ዝተጠምቀሉ ዕለት 11 ጥሪ ጀሚሩ ክሳብ ቀዳም 20 ለካቲት 40 መዓልቲ ይመልእ። ንጽባሒቱ እሁድ ሰንበት ናብ ገሊላ ይምለስ። ስለዚ ኣብ ምዕራፍ 1:35 ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ደው ኢሉ ኸሎ ኢየሱስ ክሓልፍ ከሎ ረኣዮ ይብል። ን40 መዓልቲ ከም ሓደ መዓልቲ ቖጺሩ ንጽባሒቱ በለ። እዚ ንጽባሒቱ ዝበሎ ኸኣ እሁድ ሰንበት እዩ። ኣብ ዮሃንስ 1:43 ንጽባሒቱ ጎይታ ኢየሱስ ናብ ገሊላ ክኸይድ ደለየ ዝበሎ ድማ ሰኑይ እዩ። ኣብዚ ምዕራፍ 2 ኣብ ሳልሳይ መዓልቲ ኣብ ቃና ናይ ገሊላ መርዓ ኾነ ዝበሎ ኸኣ ሰሉስ እዩ። እዚ ማለት 40 መዓልትን 40 ለይትን ጸይሙ ካብ ዝምለስ ኣብ ሳልሳይ መዓልቲ ኣብ ቃና ናይ ገሊላ መርዓ ኾነ ማለት እዩ። ኣዲኡ ንጎይታ ኢየሱስ ከኣ ኣብኡ ነበረት። ንጎይታ ኢየሱስ ምስ ደቀ መዛሙርቱ ናብቲ መርዓ ጸውዕዎ። ወይኒ ምስ ተወድኦም ኣዲኡ ንጎይታ ኢየሱስ ወይኒ እምበር የብሎምን በለቶ። ጎይታ ኢየሱስ ድማ ኣቲ ሰበይቲ ምሳኺ እሞ እንታይ ኣሎኒ? ግዜይ ገና ኣይበጽሐን በላ። መግለጺ፣ ኣደ ኢየሱስ ንሰብ ትሓልን ትርሕርሕን ስለ ዝኾነት፣ በቲ ዝተዋህበ ጸጋ ኣምላኽን በቲ ዝሓደራ መንፈስ ቅዱስን፣ ሉቃስ 1:30 ክሳብ 35፣ ወዳ ኢየሱስ ክርስቶስ ተኣምራት ከም ዝገብር ፈሊጣ፣ ወይኒ እምበር የብሎምን በለቶ። ጎይታ ኢየሱስ ከኣ ኣቲ ሰበይቲ ምሳኺ እሞ እንታይ ኣሎኒ ምባሉ ንሓሳባ ንግዚኡ ከም ዘይተቐበሎ ይመስል። እንተኾነ ግዜይ ኣይበጽሐን እዩ ዝበላ፣ ከመይ ኣምላኽ ተኣምራቱ ተግባራቱ ዝገብረሉ ግዜ ኣለዎ። መዝሙር 119 ቁጽሪ 126። ከምኡ እውን እቲ መስተ ወይኒ ፈጺሙ ክሳዕ ዝውዳእ እዩ፣ ግዜይ ገና ኣይበጽሐን ዝበለ። ኣዲኡ ኸኣ ነቶም ተዓጠቕቲ፣ "ንሱ ዝበለኩም ኩሉ ግበሩ" በለቶም። መግለጺ፣ ሓሳባ ከም ዝተቐበላ በዚ ይፍለጥ። ከመይ ልማኖኣ ነጺግዎ እንተዝኸውን ነይሩ፣ ነቶም ተዓጠቕቲ "ንሱ ዝብለኩም ኩሉ ግበሩ" ኢላ ኣይምመኸረቶምን። ኣብኡ ድማ ኣይሁድ ከምቲ ስርዓቶም ዝነጽሁለን ከክልተ ወይ ሰሰለስተ ዝንግሪር ዝሕዛ ሽዱሽተ ኣጋንእ እምኒ ተቐሚጠን ነበራ። መግለጺ፣ ከመይ ገሮም ይሰርሕዎ ነበሩ እንተበልና፣ እምኒ ኣድማስ ዝበሃል ኣሎ። ዝኾነ እምኒ እንተቕረብካሉ የምክኾ። ድሕሪ እዚ ከም ዝደለኻዮ ቅርጺ ጌርካ ይስራሕ። ጎይታ ኢየሱስ ነቶም ተዓጠቕቲ፣ "ነዘን ኣጋንእ ማይ ምልእወን" በሎም። ንሳቶም ከኣ ኣፍ ንኣፉ መልእዎ። "ሕጂ ቀዲሕኩም ውሰዱ እሞ ንኣቦ ዳስ ሃብዎ" በሎም። መግለጺ፣ ተኣምራት ደኣ ይገብር እምበር ምስቲ ነባርስ ኣይፈልጥን እዩ ምእንቲ ኸይብልዎ፣ "ቀዲሕኩም ነቦ ዳስ ሃብዎ" በሎም። ንሳቶም ከኣ ወሲዶም ሃብዎ። እቲ ኣቦ ዳስ ድማ ነቲ ናብ ወይኒ ዝተለወጠ ማይ ጥዒሙ ኣደነቐ። ካበይ ከም ዝመጸ እውን ኣይፈለጠን። እቶም ዝቐድሕዎ ተዓጠቕቲ ግና ነቲ ናብ ወይኒ ዝተለወጠ ማይ ካበይ ከም ዝመጽእ ይፈልጡ ነበሩ። ከመይ ተኣዚዞም ማይ ዝመልኡ ንሳቶም ስለ ዝነበሩ። ኣቦ ዳስ ነቲ መርዓዊ ጸዊዑ፣ "ኩሉ ሰብ ቅድም ዝበለጸ ወይኒ የስቲ፣ ምስ ሰኸሩ ኸኣ ነቲ ቅጥን ዝበለ የቕርብ። ንስኻ ግና ነቲ ዝበለጸ ወይኒ ክሳብ ሕጂ ዓቂብካ ኣጽኒሕካዮ" በሎ። ጎይታ ኢየሱስ ነዚ ናይ መጀመርያ ተኣምራት እዚ ኣብ ቃና ናይ ገሊላ ገበሮ። መግለጺ፣ ሙሴ ንማይ ግብጺ ብሕሊንኡ ደም ከም ዝገበሮ፣ መድሓኒና ኢየሱስ ክርስቶስ ድማ ነቲ ማይ ብሕሊንኡ ናብ ወይኒ ለወጦ። ዘጸኣት 4:9። ሙሴኒ ሜጦ ለማይ ኀበ ከዊነ ደም እንዘ ኢይትናገር በአፉሁ ዳእሙ በሕሊናሁ ከም ዝበለ ጎርጎርዮስ ዘኒሱስ ሃይማኖተ ኣበው ምዕራፍ 36 ቁጽሪ 7። ኩሉ ስለ ዘይተጻሕፈ እምበር፣ ኣቦ ዳስ ካበይ ከም ዝመጸ ስለ ዘይፈለጠ፣ ነቲ መርዓዊ ሓተቶ፣ ንሱ ድማ ነቶም ተዓጠቕቲ ሓተቶም። ንሳቶም ድማ ማይ ምልኡ ኢሉና፣ መሊእና፣ መሊሱ እውን ቀዲሕኩም ነቦ ዳስ ሃብዎ ኢሉና፣ ቀዲሕና ሂብናዮ፣ እዚ ንፈልጥ ኢሎም መልሲ ሃቡ። ካልኣይ ትርጉም፣ ኣብ ሳልሳይ ክፍለ ዘመን መርዓ ማለት ስጋዌ ልደተ ክርስቶስ ኮነ። ጥበቡ ቅድሚ ሰብ ምዃኑ ነበረት። ነቢያት ንጎይታ ኢየሱስ ክርስቶስን ንሃዋርያትን ብትንቢት ጸውዕዎም። ስትየ ህይወት፣ ስትየ መድሃኒት ኣብ ዝተሳእነሉ ዘመን ጥበቡ ተሰቒሉ መይቱ፣ ስትየ ህይወት፣ ስተ መድሃኒት ክኾነሎም እየ ከም ዝብል ገበረቶ። ጎይታ ኢየሱስ ድማ ምሳኺ እሞ እንታይ ኣሎኒ ማለት ተሰቒለ ሞይተ ስትየ ህይወት፣ ስትየ መድሃኒት ኣይከውንን ዝብለሉ እንታይ ምኽንያት ኣሎ? እንተኾነ ዝስቀለሉ ዝሞተሉ ግዜ ኣይበጽሐን በለ። እዚ ማለቱ ኸኣ ኣብ ራብዓይ ፋሲካ ስለ ዝስቀል እዩ። ዮሃንስ 11:55። ጥበቡ ንመምህራን ዝብለኩም ኩሉ ግበሩ በለቶም። ኣብ ሻድሻይ ሽሕ ዘመን ዝነበረ ኣብ ኣእምሮኡ ከም እምኒ ተሪሩ ነበረ። ይቕሬታ፣ ኣብ ሻድሻይ ሽሕ ዘመን ዝነበረ ሰብ ኣእምሮኡ ከም እምኒ ተሪሩ ነበረ። ከክልተ ሰሰለስተ ዝሕዛ እየን ማለት መጻሕፍተ ብሉያትን መጻሕፍተ ሐዲሳትን መጻሕፍተ ነቢያትን መጻሕፍተ ሃዋርያትን ከም ዝተቐበሉ ዝገልጽ እዩ። ነቶም መምህራን ንደቂ ሰብ ምሉእ ትምህርቲ መሃርዎም በሎም። መምህራን ከኣ ንደቂ ሰብ ፍጹም ትምህርቲ መሃርዎም። እቲ ዝተነግረ ትንቢትን ምሳሌን ከም ዝተፈጸመ ንኣብርሃም ንገርዎ በሎም። ዮሃንስ 8:56። ንሳቶም ከኣ ወሰድሉ፣ ማለት ንኣብርሃም ነገርዎ። ኣብርሃም ትንቢትን ምሳሌን ከም ዝተፈጸመ ሰሚዑ ኣደነቐ። ካበይ ከም ዝመጸ ኸኣ ኣይፈለጠን። መምህራን ግና ስለ ዝተገልጸሎም ይፈልጡ ነበሩ። ኣብርሃም ንክርስቶስ ብትንቢት ጸዊዑ፣ "ኩሉ ሰብ ቅድም ዝበለጸ ሕጊ እዩ ዝሰርዕ፣ ንስኻ ግና ቅድሚ ሕጊ ኦሪት፣ ቅድም ሕጊ ኦሪት ሰሪዕኻ ንዝበለጸ ሕጊ ወንጌል ንደሓር ኣጽናሕካዮ" በሎ። ጐይታ ኢየሱስ ኣብታ ኣብ ገሊላ እትርከብ ቃና ንመጀመርታ ዝገበሮ ተኣምራት እዚ እዩ። ክብሩ ተኣምራቱ ጐይትነቱ ገለጸ፣ ደቀ መዛሙርቲ እውን ብእኡ ኣመኑ እዩ። ኢየሱስ ናብ ኢየሩሳሌም ከም ዝደየበ እዩ። ድሕሪ እዚ ንሱን ኣዲኡን ኣሕዋቱን ደቀ መዛሙርቱን ናብ ቅፍርናሆም ወረዱ። ኣብኡ እውን ብዙሕ ዘይኮነ ቁሩብ መዓልቲ ተቐመጠ። ፋሲካ ኣይሁድ ቀሪቡ ነበረ እዩ። መግለጺ፣ ቀዳማይ ፋሲካ እዩ። ክርስቶስ ዝስቀል ኣብ ራብዓይ ፋሲካ ስለ ዝኾነ፣ ዮሃንስ ፋሲካ ኣይሁድ ቀሪቡ እናበለ ተጠንቂቑ ይቖጽር። ጐይታ ኢየሱስ ናብ ኢየሩሳሌም ደየበ። ኢየሱስ ካብ ቤት መቕደስ ንዝነግዱ ኩሉ ከም ዘውፅአ እዩ። ኣብ ቤት መቕደስ ከኣ ኣብዑርን ኣባጊዕን ረገቢትን ዝሸጡ ረኸበ። ወርቅን ብሩርን ዝልውጡ ተቐሚጦም ረኸበ። ካብ ገመድ ጭጉራፍ ተቲዑ ኸኣ ምስተን ኣባጊዕን ኣብዑርን ንኹሎም ካብ ቤት መቕደስ ኣውፅኦም። ገንዘብ እቶም ሸረፍቲ እውን ፋሕ ኣበለ። መግለጺ፣ ገንዘብ ሰብ ምጥፋእ ዶ ኣይቁጸርን እንተበልና፣ በጃ ህይወቶም ክኸውን ዝሓሸ እዩ። ንሰደቆኦም እውን ገልበጦ፣ መናብርቲ እቶም ርግቢ ዝሸጡ ዝነበሩ ኸኣ ደንከለ። ነቶም ሸየጥቲ ረገቢት ድማ፣ "ነዚ ኻብዚ ኣልዒልኩም ኣውፅእዎ፣ ንቤት ኣቦይ ቤት ዕዳጋ ኣይትግበርዎ" በሎም። ደቀ መዛሙርቱ ኸኣ፣ "ንቤትካ ዝቐናእካዮ ቅንኣት በላዓኒ" ዝብል ከም ዘሎ ዘከሩ። መዝሙር ዳዊት 68 ቁጽሪ 10። ሽዑ ኣይሁድ፣ "ነዚ ክትገብር ስልጣን ከም ዘሎካ እንታይ ትእምርቲ ተርእየና?" ኢሎም ሓተትዎ። ጐይታ ኢየሱስ ድማ፣ "ነዚ ቤት መቕደስ እዚ ኣፍርስዎ፣ ኣነ ኸኣ ብሰለስተ መዓልቲ ከልዕሎ እየ" ኢሉ መለሰሎም። "እዚ ቤት መቕደስ እዚ ብ46 ዓመት እዩ ተሃኒጹ፣ ንስኻ ዶ ብሰለስተ መዓልቲ ከተልዕሎ ኢኻ?" በልዎ። ታሪኽ፣ ትሩፋነ እስራኤል ኣብ ሃገር ባቢሎን ከለዉ፣ ኣቦታትና እዚ ኹሉ መከራ ዝረኸቦም ቤት መቕደስ ስለ ዘይሃነጹ እዮም። ንሕና ግና ሚጠት ደኣ ንርከብ እምበር፣ ናብ ሃገርና ደኣ ንመለስ እምበር፣ ቤትና ክንሰርሕ፣ ዘርእና ክንዘርእ ከይበልና፣ ቤት መቕደስ መሃነጽና ኢሎም መብጽዓ ኣተው። ብድሕሪ እዚ ሚጠት ተገብረሎም፣ ማለት ናብ ሃገሮም ተመልሱ እሞ ን2 ዓመት ቤት ክሰርሑ፣ ዘርኢ ክዘርኡ ጸንሑ። ኣብ ሳልሳይ ዓመት ከኣ ምህናጽ ቤት መቕደስ ጀሚሮም ኣብ 46 ዓመት ፈጸምዎ። እዚ ድማ ብዘመን መንግስቲ ዘሩባቤል ተፈሊጡ እዩ። ናይ ዘሩባቤል ዘመነ መንግስቲ 46 ዓመት እዩ። ቅድሚ ምህናጹ 2 ዓመት ምስ ተሃንጸ ድማ 1 ዓመት ጸኒሑ ዓረፈ እዩ። ህንጻ ቤተ መቕደስ ካብ ዝጅምሩ ኣብ ሻዱሻይ ዓመት ኣህዛብ መጺኦም ከነስርሓልኩም በልዎም። ኣይሁድ ከኣ ሕግና ሞኣባዊ ኣሞናዊ ናብ ቤት መቕደስ ኣይእቶ እያ ትብል፣ ዘዳግም 23:3። ስለዚ ኣይከውንን እዩ በልዎም። ንሳቶም ከኣ ኣይሁድ ነታ ዓለወኛን ክፍእትን ከተማ ይሰርሕዋ ከም ዘለውን መካባቢኣ ከም ዝፈጸሙን መሰረታ ድማ ከም ዝጸንዕ ንጉስ ይፍለጥ ኢሎም መቃዋሚ ጸሓፉሎም። ናብ ንጉስ ኣርጤክስስ ማለት ኣርታሕሻስታ ጽሒፎም ለኣኹ። ቀዳማይ መጽሓፍ እዝራ ምዕራፍ 2 16 ክሳብ 30። በዚ ኸምዚ ንግዚኡ ምህናጽ ቤት መቕደስ ተቋረጸ። ድሕሪኡ ግና ዓብዪ ኣርጤክስስ ሞይቱ ካልእ ኣርጤክስስ ነገሰ። ብኣዲኡ ካብ ኣስቴር ዝውለድ ኣይሁዳዊ እዩ። መዛግብቲ ታሪኽ እንተ ተመልከተ ኸኣ ኣይሁድ ቤት መቕደስ ክሃንጹ ከም ዝተፈቕደሎም፣ ሞኣብን ኣሞንን ከም ዝገበሩሎም ጽሑፍ ረኸበ እሞ ከምቲ ዝጀመርዎ ክሃንጹ ፈቐደሎም። ብ30 ዓመት ሃኒጾም ፈጸምዎ፣ ምስቲ ዘቋረጽዎ 36 ዓመት ይኸውን። ሄሮድስ ወልደ ሃንዶፌር በዲኡ ኣይሁዳዊ፣ በቦኡ ኣረማዊ እዩ። ክብረ በዓል ንምርኣይ ምስ መጸ፣ ነቲ ዝሃነጽዎ ህንጻ ቤተ መቕደስ ርእዩ፣ ኣብ ዘበን ኣቦታትና ዝተሃንጸ ህንጻ ይጽብቕ በሎም። ንሳቶም ድማ፣ ኣቦታትናስ እምበር ህዝቢ ሞኣብን ኣሞንን እናገበሩሎም ብዘበን ሰላም እዮም ሃኒጾሞ፣ ንሕና ግና ብሓደ ኢድና ወልታን ኲናትን፣ በቲ ሓደ ኢድና ድማ ጭቃን እምንን እናሓዝና ኢና ሃኒጽናዮ በልዎ። መጽሓፍ እዝራ ምዕራፍ 4 ካብ 1 ክሃንጸልኩም በሎም። ንሳቶም ከኣ በዲኡ እኳ ኣይሁዳዊ እንተኾነ በቦኡ ኣረማዊ እዩ፣ ንመቕደስና ኣፍሪሱ እንተሓደጎ ኸ ኢሎም ንሓሳቡ ነጸግዎ። ንሱ ኸኣ ከም ዝጠርጠርዎ ፈሊጡ፣ 8 ዓመት ንህንጻ ዘድሊ ኣጽዋር ኣኪቡ ብ2 ዓመት ሃነጸሎም። ምስቲ ቅድም ዝተጠቕሰ 36 ዓመት፣ 46 ዓመት ይኸውን። እዚ ቤት መቕደስ እዚ ብ46 ዓመት እዩ ዝተሃንጸ ዝበልዎ ኸኣ ስለዚ እዩ። ካልኣይ ትርጉም፣ ነዚ ቤት መቕደስ እዚ ኣፍርስዎ ማለት ሰቒልኩም ክትቀትሉኒ ኢኹም። ኣብ ሳልሳይ መዓልቲ ኸኣ ክትንስእ እየ በሎም። ስጋዌ ናይ ክርስቶስ ግብረ ትስብእት ብ46 መጻሕፍተ ብሉያት ተነጊሩ ነይሩ እዩ። ንስኻስ ጽቡቕ ደኣ ብሳልሳይ መዓልቲ ክፍጽሞ እየ ትብል ኣሎኻ በልዎ። ንሱ ግና ብዛዕባ እቲ ቤት መቕደስ ዝበሃል ስግኡ ሰብነቱ እዩ ከም ዝበሎም። ካብ ቤት ምስ ተንስአ ኸኣ ደቀ መዛሙርቱ ብዛዕባ እዚ ከም ዝበሎም፣ ማለት ተሰቒሉ መይቱ ብሳልሳይ መዓልቲ ዝትንስእ ምዃኑ ዝምህሮም ከም ዝነበረ ዘከሩ። ብቓል መጻሕፍቲ ኣመኑ። ጐይታ የሱስ ብሳልሳይ መዓልቲ ክትንስእ እየ እናበለ ዝመሃሮም ቃል ኣመኑ። ማቴዎስ 20 17 ክሳብ 19። ብዛዕባ ቀዳመይቲ ፋሲካ። ጐይታ ኢየሱስ በዓል ፋሲካ ንምኽባር ኣብ ኢየሩሳሌም ከሎ፣ ነቲ ዝገብሮ ተኣምራት ምስ ረኣዩ፣ ብዙሓት ብእኡ ኣመኑ። ጐይታ ኢየሱስ ግና ንኹሎም ይፈልጦም ነበረ እሞ ኣይኣመኖምን። ነቲ ኣብ ሰብ ዘሎ ባዕሉ ይፈልጥ ስለ ዝኾነ፣ ናይ ሰብ ሓሳብ፣ ጠባይ፣ ተግባር ክነግርዎ ኣየድልዮን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ጽን ኢልኩም ስለ ዝሰማዕኹምኒ፣ ኣብ ትገብርዎ ጸሎት ኩሉ ይስማዕኹም። ሎሚ ወንጌል ዮሃንስ ምዕራፍ 1 ክሳብ ካብ 19 ጀሚርና ክሳብ ምዕራፍ 2 ብምሉእ ኢና ክንርኢ ጸኒሕና። ካብዚ ቀጺልና ኸኣ ኣብቲ ዝጸናሕናዮ ይኹን ኣብ ዝኾነ ነቲ ሒዝናዮ ዝጸናሕና ተወሳኺ ሓሳባት፣ ሕቶ፣ ርእይቶ እንተልዩ፣ እቲ መደብ ናይ ጉባኤ እዩ። ሕራይ ማሕበር ከመይ ውዒልኩም? ኣነ እኳ ደንጉየ ኣትየ፣ ፍርቂ ትምህርቲ ኣትየ፣ ሕቶ ደለና ክንሓትት ንኽእል ኢና። ኣቦይ መርጌታ ቃለ ህይወት የስምዓልና። ኣሜን። ንኹላህና ቃለ ህይወት የስምዓልና። ቃለ ህይወት የስምዓልና። ክሳብ ንዳሎ እተን ቀንዲ ሓሳባት ንመዘኻኸሪ፣ እታ ዝጀመርናላ ምስክርነት ዮሃንስ መጥምቕ ካብ 19 ጀሚሩ ምስክርነት ዮሃንስ መጥምቕ ይብል። ካልኣይ ኣርእስቲ ካብቲ ሎሚ ዝጀመርናዮ ማለት እዩ፣ ሓጢኣት ዓለም ዘርሕቕ ገንሸል ኣምላኽ ይብል። ሳልሳይ ኣርእስቲ ቀዳሞት ደቀ መዛሙርቲ ኢየሱስ ክርስቶስ። ራብዓይ ኣርእስቲ ጎይታ ኢየሱስ ንፊልጶስን ንናትናኤልን ከም ዝጸውዖም። ኣብዛ ሎሚ ዝጀመርናላ ኣርባዕተ ኣርእስቲ ኣለዋ ማለት እዩ። ኣብተን ኣርእስቲ ከነንብበን ደጊምና ከነንብበን ከለና ሎሚ እዚ ቃል ንዓይ እንታይ እዩ? ሎሚ እዚ ቃል ምስ ህይወተይ፣ ምስ ናብራይ፣ ምስ ጉዕዞይ ከመይ ይኸይድ እናበልና ምስ ህይወትና እናናነጻጸርና ክንርእየን ማለት እዩ። ኣብ ምዕራፍ 2 ቀዳማይ ኣርእስቲ መርዓ ኣብ ቃና ናይ ገሊላ ኢሉ ክሳብ 12። እቲ ኣርእስቲ ክውዳእ ከሎ ዓብዪ መልእኽቲ እንታይ ኣሎ? ኣብ 11 ጎይታ የሱስ ነዚ መጀመርታ ተኣምራቱ እዚ ኣብ ቃና ናይ ገሊላ ገበሮ፣ ክብረቱ ኸኣ ገለጸ፣ ደቀ መዛሙርቱ እውን ብእኡ ኣመኑ። ጎይታ ክዓዪ ከሎ ንኹሉ ከእምን ንኹሉ ከድሕን እዩ ዝሰርሖ። እቶም ነቲ ስራሕ ኣምላኽ ርእዮም ዝኣምኑ ግን እቶም እግዚኣብሔር ዝረድኦም ኣዒንቲ ልቦንኦም ተኸፍተሎም እዩ። ጎይታ የሱስ ክርስቶስ ከኣ ደጋጊሙ ንዓይ እኳ እንተ ዘይኣመንኩም ንግብረይ እመኑ ይብል ነበረ እዩ። ስለዚ ኣብ ነፍሲ ወከፍተን ኣርእስቲ ኣብ ሞባይል ኣፕ ሒዝና ዘለና ኣርእስቲ ገይሩሉ ስለ ዘሎ ካብታ ኣርእስቲ ቀንዲ ነገር ናይታ መልእኽቲ እንታይ እያ? እታ ኣርእስቲ ክንውድኣ ከለና እታ ኣርእስቲ ጎይታ የሱስ ክርስቶስ ተኣምራት ገበረ፣ ደቀ መዛሙርቲ ኸኣ ኣመኑ። ጎይታ የሱስ ክርስቶስ ክብረቱ ገለጸ። ክሳብ እዚ ሰዓት እዚ ብስጋ እዮም ዝፈልጥዎ፣ ብስጋ እዮም ዝርእይዎ። ኣብዚ ግን ናይ ኣምላኽ ስራሕ ሰሪሑ። ክብረቱ ገለጸ፣ ደቀ መዛሙርቱ ኸኣ ብኡ ኣመኑ። እዚ ሓሳብ እዚኣ ናይታ ኣርእስቲ። ስለዚ ነፍሲ ወከፍ እቲ ርእስቲ ክንውድኦ ከለና ናይቲ ርእስቲ ቀንዲ ሓሳባት፣ ቀንዲ ርእስቲ፣ ቀንዲ መልእኽቲ ናይቲ ርእስቲ እንታይ እዩ እናበልና ክንርእዮ እዩ። ካብ 13 ጀሚሩ ጎይታ ኢየሱስ ኣብ ቤተ መቕደስ ንዝነግዱ ከም ዘውፀ። ኣብዚ ቀዲማ ተገሊጻ ዘላ እታ ተግሳጽ እያ ማለት እዩ። ቤተይ ቤት ጸሎት እዩ ዝስመ፣ ንስኻትኩም ግና በዓቲ ጓሓሉ ገበርክሞ። ቤተይ ቤት ጸሎት እዩ ዝስመ። ኣይሁድ ቅድሚ 2000 ዓመት ነቲ ቤት መቕደስ ኣርሲሖሞ ነይሮም። ስለዚ ጎይታ ግን ከምዚ ኢልዎም ኢልና ታሪኽ ገርና እንተ ደኣ ሓሊፍናዮ ኣይክንረብሓሉን ኢና። ቤተይ ቤት መቕደስ እዩ ዝስመ፣ ንስኻትኩም ግን ቤት ጓሓሉ ገበርክሞ ንዝብል ቃል ምስቲ ኣብ ሃዋርያ ቅዱስ ጳውሎስ ናብ ሰብ ቆሮንቶስ ጽሒፍዎ ዘሎ፣ ንስኻትኩም ግና ቤት መቕደስ መንፈስ ቅዱስ ኢኹም ዝብል ቃል ኣተሓሒዝና፣ ሎሚ ሰብነተይ፣ ሎሚ ልበይ ኣብ ቅድሚ ኣምላኽ ከመይ ኣሎ ኢልና ከነተሓሕዞ። ስለዚ እታ ካልኣይቲ ርእስቲ ብተግሳጽ እዩ ጀሚሩ ዘሎ። ትእዛዝ ከኣ ነዚ ቤት መቕደስ ኣርኪስዎ ዘሎ ካብዚ ኣውጽዎ፣ ጓሓፍዎ ዝብል ትእዛዝ ኣዚዙ ጎይታ የሱስ ክርስቶስ ዝወሰዶ ስጉምቲ እውን ነይሩ። ኣብቲ መግለጺ ኣስፊሑ ኣቐሚጥዎ ኣሎ። ኣብ ምዕራፍ 2 እዘን ክልተ ዓበይቲ ርእስቲ ሒዙ ኣሎ። ስለ ቃላቱ እግዚኣብሔር ዝተመስገነ ይኹን። ኣብቲ ናይ ጉባኤ ግዜ ንመዘኻኸሪ ክኾነና ክሳብ ትዳለዉ። ይስማዕ ኣሎ ድዩ? እወ፣ ይስማዕ ኣሎ ኣቦና። ኣነስ ኣብታ ናይ ዝሓለፈት ሕቶ ኣላትኒ፣ ከምዚ ቁርተይ። ኣነ እውን ካብ ዝሓለፈት ኣላትኒ። ኣብታ ናይ ቃል ህይወት፣ ህይወት የቦና። ሓራይ። ትሰምዑኒ ኣለኹም? እወ፣ እወ። ኣብታ ቃል ህይወት፣ እወ፣ ኣብታ ቃል ህይወት ሲ፣ ኩሉ እታ ምዕራፍ ብምልእታ ምስ ኣንበብካ ቁርተይ ዘይበራሃትለይ ዘላስ ኣብታ ምዕራፍ 13 እያ። እታ ሓደ ዓይነት ኢና ናይ ክልቴና፣ ናተይ እውን ከምኣ እያ። ኦኬ፣ ኣብታ ላዕሊ እንታይ ኢሎም? ኣብታ ካብ 12 ጀሚርካ 13 ሲ? እወ፣ ንሓንሳብ ክውድኣ፣ ሙሉ ሓፍተይ። እወ፣ ዘሴም ኢና ዘለና። እወ፣ ደሓን። ኣብ 10፣ እታ ካብታ 11 ከንብባ እንተኾይነ፣ ናብቶም ናቱ ዝመፀ፣ ናብቶም ናቱ መፀ፣ እቶም ናቱ ከዓ ኣይተቐበልዎን። ነቶም እተቐበልዎ ዘበሉ ኩሎም ብስሙ ንዝኣምኑ ግን ውሉድ ኣምላኽ ክኾኑ መሰል ሃቦም። ሕጂ እዛ 13፣ ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እዚኣስ ኣይበርሃትለይን። ንመን እዮም? ነቶም መዛሙርቱ ድዩ? ነቶም ደቂ መዛሙርቱ ድዩ? ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ዘይተወልዱ ዝብሎም ዘሎ? ቁርብተይ ከተብርሁለይ። ሙሉእ ከዓ ከም ናተይ ኣለዋ። So that's good. እሳ 13 ሲ ደጋጊመ እንተንበብክዋ ሲ፣ ከመይ ገይሩ እዩ? ንሳቶም ከዓ ካብ ኣምላኽ እምበር ካብ ደም ወይም ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። ድሕር ከምኡ ኮይኑ ሲ ካበይ? ብጣዕሚ ከባድ እያ። ንሳ እያ ኣነ እውን ከቢዳትኒ ነይረ። እግዚኣብሔር ይመስገን። ክልተ ልደት እዩ ዘለና፣ ስጋዊ ልደትን መንፈሳዊ ልደትን ማለት እዩ። እቲ ስጋዊ ልደት ካብ ኣቦን ካብ ኣደን ንውለዶ እዩ። እቲ መንፈሳዊ ልደት ከዓ ካብ እግዚኣብሔር ዝረኸብናዮ ብመልክዕን ብምስልን ኣምላኽ ተፈጢርና ኡፍ ኢሉ ነቲ መሰል ውልድነትና ሂብና። ነዚ መሰል ውልድነት እዚ ብሓጢኣት ምስ ኣጥፋእናዮ ከዓ ብማየ ጎቦ ብጸጋ ጥምቀት ካልኣይ ተወሊድና። ምናልባት ኣብታ ጸጋ ኣብ ልዕሊ ጸጋ ተቐበልና ትብል ትርጓሜ እንታይ ርኢና ነርና? እንታይ ማለት እዩ ጸጋ ኣብ ልዕሊ ጸጋ ዝብል? ኣብ ልዕሊ ሕጊ ኦሪት ሕጊ ወንጌል፣ ኣብ ልዕሊ መንፈስ ረድኤት መንፈስ ውልድነት፣ ኣብ ልዕሊ ባህርያዊ ኣእምሮ መንፈሳዊ ኣእምሮ ማለት እዩ። ሕጂ ንምንታይ እየ ነዚኣ ኣምፅአያ? ኣብ ልዕሊ መንፈስ ረድኤት መንፈስ ውልድነት ካልኣይ ኢና ተወሊድና። ስለዚ ነዚ ውልድነት እዚ፣ እቲ ብስጋ ዝተወልድዎ ውሉድነት ኣይቅየርን እዩ። ነቲ ብእግዚኣብሔር ብግዝረት ካብ ኣብርሃም ዝተወልድዎ ግን እቲ ምልክት ናይ ግዝረት እኳ እንተነበረ፣ ነቲ ዝተገዝርዎ ምልክት ኣብ ብሉይ ኪዳን ግዝረት ምልክት ህዝቢ ኣምላኽ እዩ ነይሩ። ንዕኡ ግን ብርኽሰት ኣጥፊኦሞ ነይሮም። ምናልባት ንዕኡ ትገልጸልና ኣብ ማቴዎስ 8 ሓቂ ሓራ ከተውፅኣኩም እያ ዝብል ካብ 31 ጀሚሩ፣ ዮሃንስ 8:31፣ ስለዚ ጎይታ ኢየሱስ ነቶም ብኡ ዝኣመኑ ኣይሁድ፣ ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተይ ኢኹም። ንሓቂ ክትፈልጥዋ ኢኹም፣ እታ ሓቂ ድማ ሓራ ከተውፅኣኩም እያ በሎም። ንሳቶም ከዓ ንሕና ዘርኢ ኣብርሃም ኢና፣ ባሮት ኮይንና ዝተገዛእናዮ ከቶ የብልናን። ከመይ ኢልካ ደኣ ኢኻ ሓራ ክትወፁ ኢኹም ትብለና ዘለኻ? ኢሎም መለስሉ። ጎይታ ኢየሱስ በሎም፣ ብሓቂ ብሓቂ እብለኩም ኣለኹ፣ ሓጢኣት ዝገብር ዘበለ ንሱ ባርያ ሓጢኣት እዩ። ባርያ ኸዓ ኣብ ቤት ንኹሉ ግዜ ኣይነብርን፣ ውሉድ ግና ንኹሉ ግዜ ይነብር። ስለዚ ወዲ ሓራ እንተውፅኣኩም ብሓቂ ውፅኣት ሓራ ክትኮኑ ኢኹም። ንስኻትኩም ዘርኢ ኣብርሃም ምዃንኩምሲ እፈልጥ ኣለኹ። ቃለይ ኣባኻትኩም ስለ ዘይኣተዎ ግና ክትቀትሉኒ ትደልዩ ኣለኹም። ስለዚ ኣብ 37 ዘርኢ ኣብርሃም ምዃንኩም ብዛዕባ ስጋዊ ልደቶም ዘርኢ ኣብርሃም ምዃንኩም እፈልጥ ኣለኹ። ቃለይ ኣባኻትኩም ስለ ዘይኣተዎ ግና ክትቀትሉኒ ትደልዩ ኣለኹም። ኣነ ኣብ ኣቦይ ዝረአኽዎ እዛረብ ኣለኹ፣ ንስኻትኩም ከኣ ካብ ኣቦኹም ዝረአኹሞ ትገብሩ ኣለኹም። ንሳቶም ኣቦናስ ኣብርሃም እዩ ኢሎም መለስሉ። ጎይታ ኢየሱስ ከኣ ውሉድ ኣብርሃም እንተትኾኑስ ግብሪ ኣብርሃም ምገበርኩም። ሕጂ ግና ንዓይ ካብ ኣምላኽ ዝሰማዕክዎ ሓቂ ንዝነገርኩኹም ሰብኣይ ክትቀትሉኒ ትደልዩ ኣለኹም። ኣብርሃም ከምዚ ኣይገበረን። ንስኻትኩምሲ ግብሪ ኣቦኹም ደኣ ትገብሩ ኣለኹም በሎም። ንሳቶም፣ ንሕናስ ካብ ምንዝርና ኣይተወለድናን፣ ሓደ ኣቦ ኣሎና፣ ንሱ ኸኣ ኣምላኽ እዩ በልዎ። ጐይታ የሱስ ድማ፣ ኣነ ካብ ኣምላኽ እየ ዝመጻእኩን ዝወጻእኩን እሞ፣ ንሱ ደኣ ልኢኹኒ እምበር ባዕለይ ኣይመጻእኩን። ስለዚ ኣቦኹም ኣምላኽ እንተዝኸውንሲ ንዓይ መፍቀርኩምኒ ነይርኩም። ስለምንታይ ከ ኢኹም ዘረባይ ዘይተስተውዕሉ? ቃለይ ክትሰምዑ ስለ ዘይኮነልኩም እዩ። ንስኻትኩም ካብቲ ኣቦኹም ዲያብሎስ ኢኹም፣ እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርያ ቀታል ነፍሲ እዩ፣ ሓቂ ኣብኡ ስለ ዘየልቦ ኣብ ሓቂ ኣይጸንዕን እዩ። ሓሶት ክዛረብ ከሎ ካብ ርእሱ እዩ ዝዛረብ፣ ሓሳዊ እዩ እሞ ንሓሶት እውን ኣቦኣ እዩ። ስለ ቃላቱ ዝተመስገነ ይኹን። ስለዚ እዚኣቶም ካብ ስጋ ወይ ካብ ድላይ ሰብኣይ ዘይተወልዱ እዮም ክብል ከሎ፣ ንሳቶም ብዛዕባ ስጋዊ ልደት እዮም ዝጽብጽቡ ነይሮም። ንሱ ግን መንፈሳዊ ልደት፣ እቲ ብግዝረት ካብ ኣብርሃም ዝተወልድዎ፣ ብእምነት ደቂ ኣብርሃም ዝኾኑሉ ልደት ንዑ ኣጥፊኦም ከም ዝነበሩ፣ ንዑ ኣጥፊኦም ጥራይ ዘይኮነ ኸኣ ብግብሪ ካብ ዲያብሎስ ተወሊዶም ነይሮም። ምኽንያቱ ሰብ ብባህሪ ይወልድ፣ ዲያብሎስ ግን ብግብሪ ይወልድ። ንስኻትኩም ደቂ እግዚኣብሔር ኣይኮንኩምን፣ ኣቦና ኣምላኽና ሓደ እዩ እግዚኣብሔር ክብልዎ ከለዉ፣ ካብ ኣምላኽ ተትኾኑ ኣነ ካብ ኣምላኽ እየ መጺኤ ንዓይ ምተቐበልኩምኒ። ንሕና ደቀ መዛሙርቲ ሙሴ ኢና ክብልዎ ከለዉ፣ ደቀ መዛሙርቲ ሙሴ እተትኾኑ ሙሴ ብዛዕባይ ጽሒፉ ኣሎ። ስለዚ ነቲ ጽሑፍ ምኣመንኩሞ ምተቐበልኩሞ። ደቂ ኣብርሃም ኢና ክብልዎ ከለዉ፣ ኣቦኹም ኣብርሃም ከምኡ ኣይገበረን። ደቂ ኣብርሃም እንተትኾኑ ግብሪ ኣብርሃም ምገበርኩም ነይሩ። ብስጋ ደቂ ኣብርሃም ምዃንኩም እፈልጥ እየ፣ ኣይከሓድን እዩ፣ ክቕየር ኣይከኣልን እዩ። እቲ ብመንፈስ ካብ ኣምላኽ ምላድኩም ኣጥፊእኹም ግን ካብ ዲያብሎስ ብሓጢኣት ተወሊድኩም ኣለኹም ኢሉ ኣነጺሩ ነጊርዎ። ስለዚ ካብ ድላይ ሰብኣይ፣ ካብ ፍቓድ ስጋ ዘይተወልዱ ክብል ከሎ ክልተ ልደት እዩ ዘለና። ልክዕ ከምቲ ንጎይታ የሱስ ክርስቶስ ወልደ ኣብ ብመለኮቱ፣ ወልደ ማርያም ብትስብእቱ፣ ክልተ ልደት ብተዋህደ ከበሮ ዝብሎ፣ ልደት ስጋውን ልደት መንፈሳውን ልደት ነብሳውን ስለ ዘለና፣ ነቲ መንፈሳዊ ካብ ኣብራኽ ስላሴ ብጸጋ ጥምቀት ንውለዶ ልደት፣ ንሱ ካብ ፍቓድ ስጋ ዝመጽእ ውሉድነት ኣይኮነን። ምኽንያቱ ኣቦኻ ስለ ዝኣመነ፣ ኣቦኻ ግብሪ ጽድቂ ስለ ዝገበረ፣ ኣብርሃም ስለ ዝኣመነ ጽድቂ ስለ ዝተቖጽረሉ፣ ኣብ ግዝረት ኣብርሃም ስለ ዘለኻ፣ ኣብ እምነት ኣብርሃም ስለ ዘለኻ ጥራይ ንድሕነት ክኸውን ኣይክእልን እዩ። ስለዚ ብዛዕባ እቲ መንፈሳዊ ልደት፣ ብዛዕባ እቲ ነፍሳዊ ልደት፣ ብዛዕባ እቲ ሰማያዊ ልደት እዩ ዝዛረብ ዘሎ ማለት እዩ። ኣሜን። ቃል ህይወት የስምዓልና ኣቦና። ኣሜን ኣሜን። ንኹላህና ቃል ህይወት የስምዓልና። ህይወት የስምዓልና። ኣሜን ኣሜን። ጽቡቕ ተገሊጻትለይ። ያዕቆብ ምዕራፍ 1 ካብ 17 18 እንታይ ኢሉ ኣሎ? ጽቡቕን ምሉእን ውህበት ካብ ላዕሊ፣ ካብቲ ለውጢ ወይ ምምልላስ ጽላሎት ዘይብሉ ኣበ ብርሃናት እዩ ዝወርድ ምስ በለ፣ ቁጽሪ 18፣ በኹር ፍጥረቱ ምእንቲ ክንከውን ኢሉ እዩ ከም ፈቓዱ ብቓል ሓቂ ዝወለደና። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፈቓዱ ብቓል ሓቂ ዝወለደና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃል ህይወት የስምዓልና። Thank you። ኣሜን። ሕራይ፣ እቲ ግዜና ንጠቐመሉ። ኣቦይ መርጌታ። ኣቤት ትርሃስ። ሓንቲ ሕቶ ኣላትኒ። ሕራይ፣ እግዚኣብሔር ይግለጸልና። እዚኣ ኩሉ ሰብ ዝፈልጣ ተኮይኑ ይቕረታ ድሓታ ምህላወይ፣ ግን ኢየሱስ ክርስቶስ ኣብ ራብዓይ ፋሲካ እዩ ተሰቒሉ ክትብሉ ጸኒሕኩም እሞ፣ ኣነ ግን ኢየሱስ፣ ፋሲካ ሲ ምስ ስቕለት ክርስቶስ ዝመጸ እዩ ዝመስለኒ ነይሩ። ሕጅስ ቅድሚኡ ነይሩ ድዩ ፋሲካ? ቃለ ህይወት የስምዓልና። ኣሜን። ስለ ተሳትፎኺ ቃለ ህይወት የስምዓልና። ፋሲካ ኣብ ግብፂ እዩ ዝጅምር ማለት እዩ። ኣብ ዘፀኣት ምዕራፍ 12 ብትሽዓተ መቕዘፍቲ ቀፂዕዎም ምስማዕ ምስ ኣበዩ፣ ምስማዕ ልቡ ምስ ኣትረረ ፈርዖን፣ እግዚኣብሔር ንሙሴ እንታይ ኢልዎ? ገንሸል ሓሪድካ ደሙ ኣብ ቀዋሚ ልዳት፣ ማለት ኣብቲ ማዕጾ ብክልተ ቀዋሚ ንብሎ፣ ነቲ ማዕጾ ዝሕዝን ነቲ ማዕጾ ንዓጽወሉን፣ እቲ ኣብ ልዕሊ እቲ ማዕጾ ዘሎ ፍሬምን ብሰለስቲኡ ብደም ናይቲ ገንሸል ገልካ ቀብኣዮ። ንምድሪ ግብጺ ክሓልፋ እየ፣ በኹሪ ዘበለ ኸኣ ካብ ግብጺ ክቐትል እየ። እቲ ዝቐዝፍ መልኣኽ ነቲ ደም ምስ ረኣየ ኣይክትንክፈኩምን እዩ፣ ነፍሲ ወከፍ ስድራ ነዚ በዓል ዝተብዕል ኢሉ በቲ እግዚኣብሔር ንሙሴ ዝኣዘዞ በዓል ፋሲካ ኣብዒሎም። ፋሲካ ማለት ቃል ብቓሉ ምስግጋር ማለት እዩ። ብቋንቋ ዕብራይስጢ ፓሻሕ ይብል፣ ምስግጋር ማለት እዩ። ስለዚ እቶም ደቂ እስራኤል ገንሸል ንእሽቶይ ኣብ ብጽሕነት ዘይበጽሐ፣ ኣብ ዘርኢ ዘይበጽሐ ገንሸል ኣብ ገገዛውቶም ሓሪዶም፣ እቲ ደም ኣብ ኣፍ ልዳቶም ምስ ለኸይዎ፣ እዚ ምልክት እዚ ነቲ መልኣኽ ኣይኮነን፣ ንሳቶም ግን ምልክት ምድሓን ክኾኖም፣ ብዛዕባ እቲ ኣብ መስቀል ዝፈስስ ደም ክርስቶስ ናይ ዘለኣለም ድሕነት ዝህብ ከኣ ኣብነት ክኸውን ምእንቲ፣ ከምኡ ምስ ገበሩ፣ በታ ለይቲ እቲኣ መልኣኽ ኣምላኽ ካብ ንጉስ ጀሚሩ ክሳብ ግልያ እንስሳ እውን ከይተረፈ በኹሪ ዘበለ ኣብ ግብጺ ቀቲሉ፣ ዋላ ወዲ ሓደ መዓልቲ ዋላ ወዲ ሓደ ሰዓት ይኹን ማለት። ኣብዚ ግዜ እዚ በኹሪ ናይ ደቂ እስራኤል ኣይተቐዝፉን። በኹሪ ናተይ እዩ ዝበለሉ ኸኣ ነዚ ምስጢር እዚ ሒዙ እዩ ማለት። ስለዚ ፋሲካ ኣብ ዘጸኣት ምዕራፍ 12 በዚ ምስ ኮነ ኣብ ነፍሲ ወከፍ ገዛ ሬሳ ኮይኑ፣ ዘጸናንዕ የለ ዝቐብር የለ ምስ ኮነ፣ ሽዑ ሰንቢዱ ፈርዖን፣ "ቀልጢፍኩም ውጸለይ ብሰርኹም" ኢሉ ደፊኡ ብተብተብ ዘውጾም ማለት እዩ ተሪነ። እዚ በኹራት ደቂ እስራኤል ዝደሓኑሉ ገንሸል ፋሲካ ግን ናይቲ ኣብ መስቀል ተሰቒሉ ንዓለም ዘድሕን ናይ ጎይታ የሱስ ክርስቶስ ምሳሌ እዩ ነይሩ። ከመይ? ብሉይ ኪዳን ብሓድሽ ኪዳን ተገልጸት፣ ሓድሽ ኪዳን ከኣ ኣብ ብሉይ ኪዳን ተሰዊራ ነበረት እዩ። ኣብ ዝሓለፈ ግዜና በዓል ቅዱስ ዮሃንስ ከነብዕል ከለና፣ ገንሸል ፋሲካና ክርስቶስ ተሰዊኡ እሞ፣ ብዝመጸጸ ማይ ብሒቕ ማለት ብመስዋእቲ ሕሰምን እከይን ዘይኮነስ፣ ብዘይ መጸጸ መባኹሕቲ ብቕንዕናን ብግርህነትን ብቅድስናን በዓልና ነብዕል። ስለዚ እዚ ገንሸል ፋሲካ እዚ ክሳብታ ጎይታ የሱስ ክርስቶስ ሓድሽ ኪዳን ዝሰርዓሉ ክሳብ ሓሙስ ምሸት ይበዓል ነይሩ እዩ። ጎይታ የሱስ ክርስቶስ ከኣ መጀመርያ ነዚ በዓል እዚ ሓጋጊ ሕጊ፣ ፈጻም ሕጊ ስለ ዝኾነ፣ መምህር ሕጊ ስለ ዝኾነ ነዚ በዓል እዚ ኣብዒልዎ እዩ። ብፍላይ ኣብ ወንጌል ሉቃስ ቅዱስ ቁርባንን በዓል ገንሸልን ፈልዩ፣ ኣብ ካልኦት ወንጌላት ንጹር ኣይኮነን፣ ማለት ንታራ ዘንብቦ ሰብ። ኣብ ወንጌል ሉቃስ ግን በዓል ገንሸልን ድራር ገንሸልን ቅዱስ ቁርባንን ኢሉ ፈልዩ ኣቐሚጥዎ ኣሎ። ሽዑ ነቲ ዘምጽሉ ነቲ ገንሸል ፋሲካ ኣብዒሉ ምስ ወደአ፣ ብድሕሪኡ ሕብስቲ ቁርባን ቀሪቡ፣ "እዚ ጽባሕ ዝቑረስ ስጋይ ናይ ሓዲስ ኪዳን ስርዓት እዩ። ካብኡ ኩልኹም ውሰዱ። እዚ ደም እዚ ጽባሕ ዝፈስስ ደመይ ናይ ሓድሽ ኪዳን ናይ ሕድገት ሓጢኣት እዩ እሞ ካብኡ ስተዩ" ኢሉ ሓሙስ ምሸት ሰሪዕሎም። ስለዚ ካብቲ ኣብ ግብጺ ከለዉ ቅድሚ ምጽኦም ዘብዓልዎ ክሳብ ጎይታ የሱስ ክርስቶስ ሓሙስ ምሸት እዚ በዓል እዚ ነይሩ እዩ። ስለዚ ፋሲካ ማለት ምስግጋር ማለት እዩ። ቅድስቲ ቤተ ክርስቲያንና ኸኣ ኣብ ሓዲስ ኪዳን ፋሲካ ብሂል ማእዶት ብሂል በዘቦቱ ኣዶነ እሞት ውስተ ህይወት። ፋሲጋ ማለት ምስግጋር ማለት እዩ። ምስግጋር ከኣ ብኡ ጌርና ካብ ሞት ናብ ህይወት፣ ካብ ሲኦል ናብ መንግስቲ ኣምላኽ፣ ካብ ባርነት ናብ ሓርነት ዝተሰጋገርናሉ ኢላ እያ ፋሲካ ሰሚያቶ። በዓል ፋሲካ ግን ካብ ግብጺ እዩ ዝጅምር። መሊሰያ ክኸውን ተስፋ ገብር። ተመሊሳ ኣቦይ መርጌታ፣ ቃለ ህይወት ኣስምዓልና። እቲኦም ኣብዚኣ ሕቶ ምሳያ፣ እቶም ኣይሁድ ሕጂ ኸ ፋሲካ የኽብርዎ ድዮም ኣየኽብርዎን? ስለ ዘይኣመኑ ጎይታና የሱስ ክርስቶስ ስለ ዘይተቐበልዎ። ጎይታ የሱስ ክርስቶስ ሽዑ ምሸት ምስ ሰዓሮ ክሳብ ሕጂ በጀካ ጸሎት መስዋእቲ የብሎምን። ምኽንያቱ መቅደስ ትትሃነጽ እስከ ክርስቶስ ወእምዝ ትትመዘበር፣ መቅደስ ክሳብ ክርስቶስ ክትነጽ እያ ካብኡ ግን ክትፈርስ እዩ ዝብል ነቲ ሕጊ ብሓድሽ ኪዳን ስለ ዝተተክአ ንሳቶም ብኡ ኣሚኖም ዘይኮኑስ ብጸገሞም ምኽንያት ክገብርዎ ኣይከኣሉን። ሕጂ ጸሎት እምበር መስዋእቲ የብሎምን። ሕቶ ኣላትኒ ኣብዚኣ። ኣቤት። ሓንቲ ሕቶ ናይ ዝሓለፈ መዓልቲ ናይ ጥቕሚ ናይ ሃይማኖትን ናይ ጉባኤን ቁሩብ ጠቒስና ሓሊፍና ነርና እሞ ንሰን ክተብርሆለይ። ካልኣይቲ ከዓ ናይ ናትናኤል ሲ ኣብ እግሪ በለስ ርእየካ ኢልዎ ሲ ናይ ብሓቂ እግሪ በለስ ድዩ ርእይዎ ወይስ እቲ ከመይ ገይሩ ናትናኤል ሲ ከመይ ገይሩ ኣስተባሂሉሉ? ንሱ ቀደም ብንእሽትኡ ኣብ እግሪ በለስ ከም ዝነበረ ኣስተባሂሉሉ ድዩ ዘኪርዎ ወይስ ንሳ ናይ ብሓቂ ከመይ ምዃና ኣብርህለይ። ናዝሬት ከምዚ ዓዲ ዘይብሉ፣ ርስቲ ዘይብሉ፣ መበቆሉ ዘይፈልጥ ሰብ ዝቕመጦ ቆላ በረኻ እዩ ማለት እዩ። ስለዚ ምስቲ ነገስታትን ነቢያትን ዝውለድዎ ምስ ናይ ይሁዳ ርኢኻ ሓደ ዝተናዕቀ ቦታ እዩ። ጎይታ የሱስ ክርስቶስ ከኣ ነቲ ወዲቑ ዝነበረ፣ ተናዒቑ ተደርብዩ ብእግሪ ጋንንቲ ዝርገጽ ዝነበረ ሰብ ከድሕን እዩ ኣብ ናዝሬት ዓብዩ ማለት እዩ። ስለዚ ፊልጶስ ኣጠናቒቑ እዩ ተዛሪብዎ። ምኽንያቱ ኣብኣ እውን እንታይ ኢልና ከነንብቦ ከም ዘለና ኣብታ ትርጓሜ ኣሪምዋ ነይሩ። ኣስተባሂልናላ ክንከውን ተስፋ ገብር። እታ ዝተዋህበት መእረምታ ወዲ ዮሴፍ ስለ ዝበሎ ቅኑዕ ኣዘራርባ ኢሉ። ማለት እንታይ ኢልዎ ፊልጶስ? ሙሴ ኣብ ሕጊ ዝጸሓፈሉ ኢሉ ከብቅዕ ኢየሱስ ወዲ ዮሴፍ ምባሉ ፍልጠት ዝጎደሎ ኣዘራርባ እዩ ኢሉ። ቅኑዕ ኣዘራርባ ነቲ ሙሴ ኣብ ሕጊ ዝጸሓፈሉ፣ ነቢያት እውን ዝተነበይሉ፣ ኣይሁድ ወዲ ዮሴፍ ዝብልዎ ኢየሱስ በዓል ናዝሬት ረኺብናዮ። ኣይሁድ ወዲ ዮሴፍ ዝብልዎ። ሕጂ እታ ወዲ ዮሴፍ ትብል ዘላ ኣይሁድ ወዲ ዮሴፍ ዝብልዎ ኢየሱስ በዓል ናዝሬት ረኺብናሉ ምስ በሎ፣ ከላ ካብ ናዝሬት ጥዑስ ሰብ ኣይርከብን እዩ ኢሉ ናትናኤል ሸለል ኢልዎ ማለት እዩ። ፊልጶስ ግን ተስፋ ከይቆረጸ፣ ኖ፣ ንዓ በዓልኻ ርእዮ፣ ሕያዋይ ድዩ ኣይኮነንሲ፣ ንዓ በዓልኻ ረኣዮ ኢሉ ከምዚ ብፍቕሪ ተስፋ ከይቆረጸ ስሒቡ፣ ብፍቕሪ ስሒቡ እዩ ዘምጾ ማለት እዩ። ቅልቅል ምስ በለ ግን ጎይታ የሱስ ክርስቶስ ክፍኣት ዘይብሉ ቅኑዕ እስራኤላዊ እዩ። ናትናኤል ኣዝዩ መስተውዓሊ ስለ ዝነበረ፣ እንቋዕ እዚ መምህር ወደሰኒ ኣመስገነኒ፣ እንቋዕ ኣብ ቅድሚ እዚ መምህር ሞጎስ ረኸብኩ እምበር ኢሉ ይሓለፎን። ብኸመይ ደኣሉ ዘመስግነኒ ዘሎ ኢሉ ነታ ምኽንያት ክፈልጥ ስለ ዝደለየ፣ ኣበይ ኢኻ ትፈልጠኒ ኢልዎ። ሕያዋይ ትብለኒሲ ኣበይ ትፈልጠኒ ኢሉ። ጎይታ የሱስ ክርስቶስ ፊልጶስ ከይጸውዓካ ከሎ ኣብ ትሕቲ እቲ ዕፀ በለስ ርእየካ ኢሉ። ስለዚ በጀክኡ ኣምላኽ ጥራይ ዝፈልጦ ኣብቲ ዕፀ በለስ ብዙሕ ጉድ ነይርዎ እዩ ናትናኤል። ስለዚ ሕፃናት ክቐተሉ ከለዉ ኣዴኻ ኣብ ቆፎ ምስ ሰቒላ ኣብ ዕፀ በለስ ከተቐምጠካ ከላ ኣነ ኣድሒነካ፣ ሽዑ ምሳኻ ነይረ፣ ሽዑ ርእየካ፣ ሽዑ ኣድሒነካ። ኣብቲ ዕፀ በለስ ካልእ ብዙሕ ነገር ክትገብር ከለኻ ኣነ ይፈልጦ እየ። ኣበሳ ዘይብልካ ስለ ዝኾንካስ ኣበሳ ከድሕን ዝመጻኹ ኣምላኽ ስለ ዝኾንኩ እምበር፣ እቲ ኣብ ትሕቲ ዕፀ በለስ ዝፈጸምካዮ ገበን ንኹሉ ይፈልጦ እየ ኢሉ። ሽዑ ጎይታይን ኣምላኸይን ኢሉ ናትናኤል ማለት እዩ። ስለዚ ኣብ ትሕቲ ዕፀ በለስ ብዙሕ ጉዳይ ስለ ዝነበሮ፣ ነቲ ማንም ሰብ ዘይፈልጦ ልብን ኮላሊትን ዝምርምር ኣምላኽ ስለ ዝኾነ፣ ንጹህ ቅኑዕ ዝብለካ ዘለኹ ክሓድገልካ ስለ ዝደለኹ፣ ሓጢኣት ክሓድግ ስለ ዝመጻኹ እምበር፣ ገበን ዘይብልካ ኮይኑ ኣይኮነን። እቲ ትሕቲ ዕፀ በለስ ዝገበርካዮ ኩሉ ይፈልጦ እየ ኢሉ ኣብ ልቡ ዘሎ እዩ ኣንቢብሉ ማለት እዩ። ስለዚ እዩ ናትናኤል ቀልጢፉ ክምልስ ዝኸኣለ ማለት እዩ። ተመሊሳ ክትከውን ተስፋ ገብር። ተመሊሳ፣ ቃለ ህይወት የስምዓልና። ኣሜን። ምኽንያቱ ኣብ ቁጽሪ 50 ናትናኤል ድማ፣ መምህር፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ንጉስ እስራኤል ኢኻ። ብሓቂ ንስኻ፣ ምኽንያቱ ብዙሕ ነገር እዩ። እቲ ስንክሳር 15 ኣንብቡ ኢሉ ተኣሽሙ ኣቐሚጥዎ ዘሎ፣ ኣብኡ እንታይ ተቐሚጡ ዘሎ? ሰብ ቀቲሉ ከይረኣዮ፣ ሰብ ከይረኣዮ በይኑ ኣብቲ ዕፀ በለስ ሰብ ቀቲሉ ኣብኡ ቀቢርዎ ነይሩ ማለት እዩ። ስለዚ ቀታል ሰብ ምዃንካ፣ ነቲ ሰብ ክትቀትሎ ከለኻ፣ ኣብኡ ክትቀብሮ ከለኻ ሰብ እንተዘይረኣየካ፣ ኣነ ግን ርእየካ እየ፣ ኣብ ትሕቲ ዕፀ በለስ ከለኻ ርእየካ። ሓደ ዓቢ ነገር እዩ። ስቕ ኢሉ የጽልል ስለ ዝነበረ፣ ኣብ ታራ ቦታ ስለ ዝነበረ ኣይኮነን ማለት እዩ። ስለዚ ነቲ ኣብ ውሽጢ ዘሎ ምስ ተንከፎ ግን እንታይ ኢልዎ? እታ መልሲ ኣብ 51 እያ፣ ደጊምና ንርኣያ። ናትናኤል ድማ፣ መምህር፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ፈጣሪ፣ ንስኻ ንጉስ ወይ ፈጣሪ እስራኤል ኢኻ በሎ። ጎይታ የሱስ ድማ፣ ኣብ ትሕቲ ዕፀ በለስ ርእየካ ስለ ዝበልኩኻ ኣሚንካ፣ ካብ ሕጅስ ካብዚ ዝዓቢ ነገር ክትርኢ ኢኻ እዩ። እዚ ካብ ሕጂ ካብኡ ዝዓቢ ክትርኢ ኢኻ ኢሉ ናብ ጻዋዒት ዝጸዊዕዎ። ስለዚ ነቲ ኣብ ውሽጢ ዘሎ ምስ ተንከፎ እዩ፣ ንስኻ ብሓቂ ወዲ ኣምላኽ ኢኻ፣ ንስኻ ብሓቂ ንጉስ እስራኤል ኢኻ ዝብል። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ እንተለና? ኣቦና ህይወት እየ። ሕራይ። ምዛ ሕጂ ትገልፅዋ ነበርኩምሲ፣ እታ ናይ 51 ከ፣ እታ ናይ ናትኤል፣ ኣብቲ 50፣ እቲ ካብ ሕጂ ሰማይ ተኸፊቱ መላእኽቲ ኣምላኽ ናብ ላዕልን ወዲ ሰብ ክድይቡን ክወርዱን ከም እትርእዩ ብሓቂ ብሓቂ እብለኩም ኣለኹ። ኣብኣ እንድያ ዝሓቂ ምስታ ሕጂ ትገልፅዋ ዝፀናሕኹም እያ እሞ፣ እወ፣ ንሳ ኣብኣ ከለኹም። ናብ ሃዋርያነት ምስ መጸ፣ ናብ ጎይታ የሱስ ክርስቶስ ምስ መጸ፣ እቲ ጎይታ የሱስ ክርስቶስ ዝገብሮ ብስጋ ጥራይ ዝርእይዎ ዝነበሩ፣ ብኣካለ ነፍሲ ኣምላኽነቱ ኣሚኖም፣ ንሰማያት ክዓርግ ከሎ፣ ብመላእኽቲ ክዓርግ ከሎ ሪኦሞ እዮም። ስለዚ ሕጂ እዚ ስለ ዝበልኩኻ፣ ካብኡ ዝዓቢ ተንሲኤ፣ ተሰቒለ፣ ህይወት ንዓለም ሂበ፣ ናብቲ ዝነበርክዎ ናብ ሰማያት ክዓርግ ከሎ ክትርኢ ኢኹም። ከይደ ስፍራ ከዳልወልኩም እየ፣ ተመሊሰ ክወስደኩም እየ፣ ንዘለኣለም ከኣ ምሳይ ክትነብሩ ኢኹም። ስለዚ እዚ ሕጂ ዝብለካ ዘለኹ ብዛዕባ ስጋዊ እዩ፣ ጽባሕ ግን ምስጢረ ሰማያት ክትፈልጡ ኢኹም። ወዲ ሰብ ብኽብሪ ንሰማያት ክዓርግ ከሎ ምርኣይ ክትበቕዑ ኢኹም ኢሉ ናብ ጎይታ ምስ መጸ ክረኽቦ ዘለዎ ጸጋ እዩ ዝገልጸሉ። Thank you፣ ቃል ህይወት ምስማዕኹም ናብ ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ኩሉ ግዜ ጎይታ የሱስ ክርስቶስ ዓበይቲ ስራሕቲ ክገብር ከሎ ትሑታት ወይ ንዑቓት ይጥቀምሉ። እቲ ጽሑፍ ከኣ እስመ ምስጢራት ይትከሰታ ለትሑታን፣ እስመ ውስተ ምይንት ነፍስ ኢተሃድር ጥበብ ወኢተሃድር ጥበብ ውስተ ሥጋ ዘቅኑይ ለኃጢአት ይብል። እዚ ኣብ ቃና ናይ ገሊላ ክንድዚ ዝኣክል ተኣምራት ክግበር ከሎ በዓል ዳስ ኣይፈለጠን። እዚ ኩሉ ተኣምራት ክግበር ከሎ ኣቦ ዳስ እውን ኣይፈለጠን። ታራ ኣገልገልቲ፣ ዓደልቲ ኣገልገልቲ እዮም። ሰብ ብዙሕ ግዜ ኣየናይ ሓላፊ፣ ኣየናይ ዋና፣ መን እዩ ማናጀር፣ ኣየነይቲ እያ ሓላፊት ኢሉ እዩ ዝሓትት። ጎይታ የሱስ ክርስቶስ ግን በቲ ትሑት ነገር እዩ ዝጅምር። ስለዚ ከዓኒ ትሕት በሉ እሞ ኣነ ልዕል ከብለኩም እየ ዝብለና እዩ። ብዙሕ ግዜ ምስትውዓልና እናዓበየ ክኸይድ ከሎ፣ ስለምንታይ ጎይታ የሱስ ክርስቶስ ነቲ ዋና ገዛ ዘይጸውዖ? ስለምንታይ ነቲ ኣቦ ዳስ ዘይኣዘዞ? ስለምንታይ ነዞም ኣገልገልቲ ኣዚዝዎም? እዞም ኣገልገልቲኸ ንሱ ዝበለኩም ግበሩ። ኣዴና ቅድስት ድንግል ማርያም ከይተዛረበ ከሎ እንታይ ከም ዝዛረብ ጎይታ የሱስ ክርስቶስ ምስጢር ስለ ዝገለጸላ፣ ንሱ ዝብለኩም ኩሉ ግበሩ ኢላቶም። ጎይታ የሱስ ክርስቶስ ነዚ ጋንእ ማይ ቀዲሕኩም ምልእዎ ኢሉ። ኣቦ ዳስ ኣይኮነን፣ ዋና ዳስ እውን ኣይኮነን። ሓደ ዕዱም መጽዩ። ንዓና ሎሚ ኣንቢብናዮ ክንሓልፍ ቀሊል ነገር እዩ። ሓደ ዕዱም መጽዩ ነዚ ማይ ምልኣዮ እንድሕር ኢሉ ክሳብ ክንደይ ምተኣዘዝናዮ። እሳቶም ግን እዞም ትሑታት ኣገልገልቲ ተዓጠቕቲ ግን ማይ ምልእዎ ምስ በሎም ክሳብ ኣፉ እዩ ዝብል፣ ኣይተሃከዩን። ክሳብ ኣፉ መሊኦሞ እዩ። ምስ መልእዎ ቀዲሕኩም ነቦ ዳስ ሃብዎ እዩ። ቀዲሖም ነቦ ዳስ ምስ ሃብዎ ጥዒሞ ኣንከረ ሊቀ ምርፋቅ ይብል። ጥዒሙ ተገረመ። እግዚኣብሔር ዘስተውዕል ኣእምሮ ይሃበና። ኣብ ህይወትና ክንጥቀመሉ ዘለና ቅኑዕን ሓጺርን ኣከያይዳ እዩ ዝምህረና ወንጌል። ቀዲሖም ሂቦሞ ጥዒሙ ከብቅዕ ኣብ ክንዲ ነቶም ዝሃብዎ ካበይ ደኣ ኣምጺእኹሞ? ብዙሕ ግዜ ምስጢራት ኣብ ቅድሜና ከሎ ነቲ ኣብ ቅድሜና ዘሎ ምስጢር ስለ ንንዕቆ ንርሑቕ ንጥምት እሞ እቲ ርሑቕ ንጥምቶ ኸዓ ንዓና መልስና ዘይከውን። ምእንቲ እዚኣ ቤተ ክርስቲያን ምስ ህይወትና እናተሓሓዝና ክንሪኦ። ስለዚ ነቶም ባሮት፣ ነቶም ዝሃብዎ እዚኦም ባሮት እዮም ዓድሉ ተባሂሎም ምስ ዕድሉ እምበር እንታይ ነዚኦም ዝሓትት ኣነ መን እየ ኢሉ ናበይ ከይዱ ዝብለና? ናብቲ ኣቦ ዳስ ከይዱ። ኣቦ ዳስ ዝፈልጦ የብሉን፣ ካበይ ከም ዝመጸ ዝፈልጦ የብሉን፣ ክነግሮ ኣይክእልን። እታ ዝሓጸረት ግን ወዮ ትዕቢት እዩ እምበር፣ እታ ዝሓጸረት ግን ብቐጥታ ይህብዎ ስለ ዘለዉ ነቶም ዝሃብዎ ካበይ ደኣ ኣምጺእኹሞ እንደ ዝብሎም፣ እዚ ብዚኣ ዘሎ ዕዱም ጋሻ ዋላ ጎይታ መምህር ክብልዎ እንተ ዘይከኣሉ፣ እዚ ብዚኣ ንህለካ ጋሻ ማይ ቅድሑ ኢልና ማይ መሊእናዮ፣ ነቲ ማይ ከኣ ናብ ወይኒ ቀይርዎ ተባሂሉ፣ እታ መልሲ ብቐረባ ምረኸባ። ምስጢር ምፈለጠ፣ ምስጢር ምፈለጠ፣ ስራሕ ኣምላኽ ምረኣየ፣ ብጎይታ የሱስ ክርስቶስ ከኣ ምኣመነ ኢሉ። እዚ ጎይታ ተኣምራት ኣብ ዝገብረሉ ዝወዓለ ሊቀ ምርፋቕ ግን ነታ በረኸት ከይተጠቐመላ፣ ሊቀ ምርፋቕ ኣሚኑ ዝብል ኣይተጻሕፈን ኣብዚ። ጥዒሙ ተገረመ እንተ ዘይኮይኑ። ስለዚ ትዕቢት ብዙሕ እዩ ዝጎድእ። ኣብ ክንዲ ኣብቲ ምሳና ዘሎ፣ ኣብ ቀረባና ዘሎ፣ ኣብ ገዛና ዘሎ፣ ምሳና ዘሎ ኣብ ክንዲ ንርኢ፣ ነቲ ምሳና ዘሎ ሊዕቕና ናብ ካልእ ንጥምት እሞ እቲ ምስጢር ከኣ ኣብኡ ዘየለ ኸውን። ስለዚ እዚ ምስኪን ኣቦ ዳስ ኣብ ዘበኑ ኣብቲ ንሱ ዘመሓደሮ ዳስ ዝተሰርሐ ስራሕ ኣምላኽ ከይተጠቐመሉ ሓሊፉ። ካብዚ ከም ዝሰውረና እግዚኣብሔር። ስለዚ ኩሉ ግዜ መፍትሒ ጉዳያትና ኣብ ከባቢና፣ ኣብ ስድራና፣ ኣብ ገዛና እዩ ዘሎ። ብዙሕ ግዜ ንሕና ግን ኣርሒቕና ስለ ንጥምት እቲ መልሲ ይድንጉየና ወይ ጸገማት ከይተፈትሐ ይተርፍ። ኣቦይ መሪጌታ። ኣቤት ኣደ ኣበባ። እዛ እንታይ ኣሽሙ ዝበላ ጎይታና የሱስ ክርስቶስ ቤተይ ቤት ጸሎት ይስመ። ቤተይ ቤት ጸሎት ይስመ። እወ፣ ቤት ጸሎት፣ ኖ፣ ኖ፣ እዛ ቤተይ ናይ ጎሓላሉ ጌርኩማ። እወ። እዛ እወ። ኣብኡ ትሽቅጥ ገለ መለ። ሕጂ ምስዚ ናህና ኣብዚ ክንሪኦ ከለናስ ኣብ ሓደ ሓደ ቤተ ክርስቲያናትሲ ንብረት ኣምፂኦም ዝሸጡ ገለ ኣለዉ፣ ናይ ውልቁ። እወ። እዚታት ምስኡ ከተተሓሕዞ ከለኻስ ከመይ ኢና ንሪኦ? ብዙሕ ግዜ ብፍላይ ኣብ ዓድና ኣብቲ ንግደታት ክኸውን ከሎ፣ ሕጂ ኢና ከምኡ፣ ሕጂ ኢና መኽሰብ ንረክብ እንዳተባህለ ክሳብ ቁጽሪ ዘይብሉ ኣረቂታት እዩ ኣብቲ ጽርግያ ክሳብ መገዲ ምሕላፍ ዝኸልኣካ ማለት እዩ። እወ። ካብዚ ጀሚሩ ማለት እዩ። እወ። እዚ ኸኣ ሰብ ልዕሊ ዓቕሙ ሰትዩ ሰኺሩ ሓጢኣት ክሰርሕ ገበን ክፍጽም እንተዘይኮይኑ ንኽብሪ ነቲ ናይ መዓልቲ ኣይከውንን። ስለዚ ኣብቲ ከባቢ ንግደት ዝግበረሉ፣ መንፈሳዊ ትምህርቲ ዝመሃረሉ፣ መንፈሳዊ በረኸት ዝግበረሉ እምበር ከምኡ ዓይነት ንጥፈታት ክካየድ ቤተ ክርስቲያን ኣይተፍቅድን። እቲ ኣብ ቤተ ክርስቲያን ዝፍቀድ ከምኡ ዝመሰለ እቲ ሰብ ኣብ ካልእ ግዜ ክረኽቦ ዘይክእል ከም መጽሓፍ ጸሎት ዝመስል፣ ከም መጽሓፍ ቅዳሴ ዝመስል፣ ንሱ ኸኣ ነቲ ንረብሓ ንመኽሰብ ናይታ ቤተ ክርስቲያን ወይ ንመኽሰብ ናይ ግለሰባት ዘይኮነስ እቲ ሰብ መጺኡ ብርትዓዊ ዋጋ መጽሓፈ ጸሎት ሒዙ ክኸይድ፣ ምስቲ መዓልቲ ዝኸይድ ንበረኸት ዝኾኖ እምበር ኣብቲ መዓልቲ እቲ ምኽንያት በቲ ናይ መዓልቲ ጌርካ ካልእ ነውሪ ክስራሕ ስለ ዘይግባእ ብፍጹም ከምዚ ዝመሰለ ነውሪ ጥራይ ዘይኮነ ጎዳኢ እውን ሓጢኣት እውን እዩ። ስለዚ ግብፃውያን ግን ነቲ ታሪኽ ነቲ ሰብ ክጥቀም ምእንቲ፣ ምሳሌ ካብቲ ኣነ ዝረኣኽዎ ብ75 ሳንቲም ካሴት ገዚኦም ሽዑ ከምዚ ናይ ሕጂ ቅድሚ 20 ዓመት ማለት እዩ፣ እዚ ኣብ ገለ ስለ ዘይነበረ ብ75 ሳንቲም ገዚኦም ነቲ ካሴት ነቲ ቅዳሴ ወይ ነቲ ስብከት መሊኦም ብ50 ሳንቲም ሞባእ ከፊሉ ከም ዝወስድ፣ ሞባእ ክኸፍል ዘይብሉ ኸኣ ኣልዒሉ ክወስድ ክሰምዖ ከም ዘለዎ ክሳብ ክንድዚ ይቕረብሉ ነይሮም። ስለዚ እቲ ብቤተ ክርስቲያን ዝቐረብ መጻሕፍቲ ይኹን ካልእ ናይ ጸሎት መጻሕፍቲ እውን ነቲ ኣማኒ ንእምነት ይሕግዞ፣ ንንስሓ ይሕግዞ ተባሂሉ እምበር ንማንም ረብሓ ስጋ ተባሂሉ ቤተ ክርስቲያን ብነብሲ ንረብሓላ እምበር ንስጋ ዝዓለመ ስለ ዘይኮነ ፈጺሙ ክኽልከል ዘለዎ ዓብዪ ነገር እዩ። ተንኪፈያ ክኸውን ተስፋ ገብር። ገሊጽኩማ፣ የቐንየለይ። ቃለ ህይወት የስምዓልና። ኣሜን፣ ኣሜን። ንኹላህና ቃለ ህይወት የስምዓልና። ሕሉፍ ሓሊፎም ኣብ ዓድና ነቲ ህዝቢ ነቲ ለውሃቱ እናተበለጹ ዋላ 30 ቅርሺ እንድሕር ቀንዩ ኣረቂ ኣውደ ኣመት ጽባሕ ኣሎ ተተባሂሉ ብድሮ ጀሚሮም 50 ቅርሺ ይብልዎ። ምኽንያቱ እቲ ሰብ ንግደት ከይከደ ይውዕልን እዩ። እዚ ክትራን ማለት እዩ። ክትራን ነቶም ዝገብሩ ክትራን፣ ነቶም ንገብር ከዓ ዕሽነት ወይ ጌጋ ማለት እዩ። ምኽንያቱ ዕላማ ናይቲ መዓልትትስ ንሱ ኣይኮነን። እንዳ መድኃኔ ዓለም ንኸይድ ተዳሊናስ ዝተሰቕለሉ ጎይታ ኣብ መስቀል ውዒሉ ሓሳረ መከራና ዝተቐበለሉ እምበር ኣረቅን ካልእን ሰቲና ንዓብደሉን ንሰኽረሉን መዓልቲ ኣይኮነን። ስለዚ ኣንጻር ናይቲ በዓል ነብዕሎ ኣለና ማለት እዩ። ስለዚ ኢና ኸዓ ከም ፍቓድ ሰይጣን ዝበዓል በዓል ኣሎ ኢልና ኣብ ቅዱስ ዮሃንስ ዝረኣናዮ ካብቶም እግዚኣብሔር ዘይከብረሎም በዓላት ተባሂሉ ከም ፍቓድ እግዚኣብሔር ምብዓል፣ ከም ፍቓድ ስጋ ምብዓል፣ ከም ፍቓድ ዓለም ምብዓል፣ ከም ፍቓድ ሰይጣን ምብዓል ኢልና ርኢናዮ ነይርና። ምናልባት እቶም ዝነበርና ንዝክሮ ንኸውን። ወሪናዮ ነይሩ። እወ። ኣሜን። ሕቶ ኣላትኒ ኣብ መወዳእታ ኣቦይ መርጌታ። ሕራይ። ሕራይ፣ ኣብዚ ናይ ፊልጶስ ኣዘራርባ እየ ክሓትት ደልየ። ኢየሱስ ወዲ ዮሴፍ በዓል ናዝሬት ኢልዎ ንጎይታ ማለት እዩ። ነዚ ኸዓ ኣብቲ ትርጓሜ ፍልጠት ዝጎደሎ ኣዘራርባ ኢልዎ ኣሎ። ኣዴና ቅድስቲ ድንግል ማርያም ከዓ ንጎይታ ካብኦም ምስ ጠፍአ ኣዲኡ ወደይ ስለምንታይከ ከምዚ ገበርካና? እንሆ ኣቦኻን ኣነን እናጒሄና ንደልየካ ኔርና በለቶ። ስለዚ ንዮሴፍ ምስ ኣዴና ቅድስት ድንግል ማርያም ንጎይታ ክደልይዎ ኣቦኻን ኣዴኻን ኢላ ገሊጻቶ ኣላ። ፊልጶስ ከኣ ኢየሱስ ወዲ ዮሴፍ በዓል ናዝሬት ኢሉ ገሊጽዎ ኣሎ። ሕጂ ፍልጠት ዝጎደሎ ኣዘራርባ ኢልዎ ዘሎስ ብዚኣ ከመይ ጌርና ማች ክንገብራ ንኽእል? ሕራይ ቃለ ህይወት የስምዓልና ዲያቆን ሮቤል። ተሰሚዓ ድያ እታ ሕቶ? ዲያቆን ሮቤል ዝሓተታ ሕቶ ሰማዕ ዝሰምዕ ጸኒሕና? እወ። ሕራይ ቃለ ህይወት የስምዓልና። ነታ ናትናኤል ፊልጶስ ወዲ ዮሴፍ ዝበሎ ኣይሁድ ወዲ ዮሴፍ እዮም ዝብልዎ ኢሉ ክእረም ኣለዎ። ምኽንያቱ ጉድለት ፍልጠት እዩ ዝበሎ። ኣዴና ቅድስት ድንግል ማርያም ግን ኣነን ኣቦኻን፣ ኣቦኻን ኣነን ኢላቶ። ስለዚ ኣዴና ቅድስት ድንግል ማርያም እውን ንዮሴፍሲ ኣቦነት ትህቦ ኣላ እሞ እንታይ እዩ መፈላለዩ፣ እንታይ እዩ ምቅርራቡ? ያታ ናይ ዲያቆን ሮቤል ሓውና። ፊልጶስ ወዲ ዮሴፍ ክብሎ ከሎ ልክዕ ከምኡ ብሕሊና ከምኡ ይመስሎ ስለ ዝነበረ እዩ። ኣዴና ቅድስት ድንግል ማርያም ግን መጀመርያ ስማ ኣድሒራ ናይ ዮሴፍ ስም እያ ተቐድም። ኩሉ ግዜ ትሕትናኣ፣ ቅድስናኣ ካብቲ ንመሃረሉ ሲ ኣነን ኣቦኻን እውን ኣይኮነትን ትኹን፣ ኣቦኻን ኣነን እያ ትብል ማለት እዩ። ስለዚ ዮሴፍ ኣዴና ቅድስት ድንግል ማርያም ጎይታ የሱስ ክርስቶስ ኣቦኡ መን ምዃኑ ኣርጊጻ ትፈልጥ እያ። ግን ከምቲ ቅድስቲ ቤተ ክርስቲያን ትምህረና ናይ እግዚኣብሔር ኣቦነት ናይ ባህራዊ ኣቦነት ክኸውን ከሎ እለ ወለዱነ በሥጋ ወእለ ሐፀኑነ በጸጋ ወእለ ኣስተምሃሩነ ቃለ ሃይማኖት፣ ከም ኣቦ ኮይኑ ኣብ ዝሓደረቶ ሓዲሩ ብዝወዓለቶ ውዒሉ እዚ ኩሉ ምድረ ግብፂ ምስኣ ኮለል ዝበሎ ናይ እለ ወለዱነ በጸጋ ናይ ጸጋ ኣቦኡ ኢላ ኣዴና ቅድስት ድንግል ማርያም ንትሕትናን ናይቲ ንዕኡ ንምግልጋል ከም ኣቦ ኮይኑ ዝደኸሞ ጻማን ንምግላጽ እምበር ኣዴና ቅድስት ድንግል ማርያም ናይ ባህሪ ኣቦኡ ዮሴፍ ምዃኑ ኣሚና ወይ ኮይኑ ኣይኮነን ከምኡ ትብሎ ዘላ። ስለዚ እዚ ብኸምዚ ስለ ዝበለቶ ቅቡል ኮይኑ፣ ፊልጶስ ግን ልክዕ ከምቲ ኣይሁድ ዝብልዎ ወዲ ዮሴፍ ይመስሎ ስለ ዝነበረ፣ እቲ ወዲ ዮሴፍ ማለት ሙሴ ኣብ ሕጊ ዝጸሓፈሉ ኢሉ ከብቅዕ ወዲ ዮሴፍ ምባሉ ናይ ፍልጠት ኣዘራርባ ጎደሎ ኢሉ ኣሪምዎ። ስለዚ እንታይ ክበሃል ኣለዎ? ኣይሁድ ወዲ ዮሴፍ ዝብልዎ። ኣዴና ቅድስት ድንግል ማርያም ግን በዘን ክልተ ነገራት ኣቦኻን ኣነን ኢላቶ። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ግዜና ይኣክል ኣሎ። ሕቶታት ተሊና ኣብ ዝመጽእ መዓልቲ ክንገብሮ ኢና። ኣቦና ኣበይ ቀሺ ወልደ ትንሳኤ ማእኸልና ኣለዉ። እቶም ክንጅምር ከለና ዝነበርና እውን ጸሎትና ዝኸፈቱልና፣ ጸሎት ዝመርሑና፣ ዘማህለሉና እሶም እዮም። ስለዚ ቃለ ምዕዳንን ብጸሎት ገይሮም ክዛዝሙልና ጉባኤ ወይ ኣውደ ምህረትና ነቦይ ቀሺ ወልደ ትንሳኤ ብኽብሪ ይዕድም። ራይ ከመይ ውዒልኩም? ከመይ ኣምሲኹም ኩልኹም? እግዚኣብሔር ኣምላኽና ዝተመስገነ ይኹን። ኣሜን። ነቦና ነቦይ መርጌታ ድማ ቃለ ህይወት የስምዓልና። ዝተምሃርናዮ ድማ ከምቲ እተምሃርናዮ ክንፈሪ፣ ኣብ ክንዲ ሓደ 30፣ 60፣ 100 ኣብ ህይወትና ፈርዩ ክረአ እሞ ንድሕነት፣ ንጽድቂ፣ ንሰማያዊ ክብሪ ክኾነልና ድማ እግዚኣብሔር ኣምላኽና ይሓግዘና። ኣብታ ካልኣይቲ ምዕራፍ ወንጌል ዮሃንስ ኣቦና ዝመሃሩና ኣብ ምዕራፍ 2 ቁጽሪ 2 ኮይናሲ ኢየሱስ ምስ ደቀ መዛሙርቱ ናብቲ መርዓ ተዓደመ። መቸም እቶም ሰብ መርዓ ናይ ክርስቶስ ክብሪ፣ ናይ ክርስቶስ ኣምላኽነት፣ ናይ ክርስቶስ ከኣልነት ፈሊጦም ተረዲኦም ድዮም ዓዲሞሞ ዋላ ከም ታራ ሰብ እዮም ዓዲሞሞ? ኣብቲ ጽሑፍ ኣይገልጽን። ምናልባት እውን ድሕሪ ሳልሳይ መዓልቲ እዩ ዝብል ኣብታ ቁጽሪ 1። እታ ሳልሰይቲ መዓልቲ ምባሎም ድማ 40 መዓልትን 40 ለይትን ጸይሙ ሱባኤኡ ወዲኡ ንመጀመርያ ግዜ እውን ተኣምር ዝገበረሉ ኣብኡ ኣብቲ ቃና ናይ ገሊላ ነቲ ማይ ናብ ወይኒ ምልዋጥ እዩ። መጀመሪኡ እዩ። ናቱ ክብርን ናቱ ስልጣንን ኣይፈለጡን እውን ክኾኑ ይኽእሉ እዮም። ግን ኣብኡ ምርካቡ ክርስቶስ ግና ነቲ ዝተወደአ መሊእሎም፣ ነቲ ዘይነበረ ህልው ገርሎም፣ ሓፊሮም ዝነበሩ ዝሓዝዎ ተወዲእዎም እውን ቅንዕ ከም ዝብሉ፣ ሕፍረቶም ከም ዝቕንጠጥ እውን ገይሩሎም። ናታቶም እቲ ናይ ክርስቶስ ኩሉ እንታይነት ተረዲኦም ድዮም ኣይተረዲኦም ዓዲሞሞ ኢልና። ንሕና ኣብዚ እዋን እዚ ግን ናይ ክርስቶስ ሓይሊ፣ ናይ ክርስቶስ ጥበብ፣ ናይ ክርስቶስ ከኣልነት፣ ናይ ክርስቶስ ኣምላኽነት ተረዲእና እዩ። መርዓ ክንገብር ከለና መጀመርያ ንመን ንዕድም? ወይ ኣብ ሓሳብና መርዓ ክንሓስብ ከለና ንመን ክንዕድም ኣብ ሓሳብና ይመጸና? ምኽንያቱ እዚ ነገር እዚ ቀሊል ነገር ኣይኮነን። ጉዳይ ክንገብር ከለና፣ ጉዳይ ክንሓስብ ከለና መጀመርያ ንክርስቶስ ኢና ክንዕድሞ ዘለና። መርዓ ደቅና ተኾነ ናብ መርዓ ደቅና፣ መርዓና ተኾነ ድማ ናብ መርዓና፣ መጀመርያ ንክርስቶስ ኢና ክንዕድሞ ዘለና። ንክርስቶስ ኢና ድማ ንመርዓና ብጸሎት ክንምዕቆቦ ዘሎና። ምኽንያቱ ኣብቲ መርዓ ስለ ዝነበረ ክርስቶስ ዝጎደለ ኩሉ ተመሊኡ፣ ንማይ ናብ ወይኒ ለዊጡ፣ ነቲ መርዓ ድማ ዝያዳ ከም ዝጽብቕ፣ ዝያዳ ከም ዝጥዕም እዩ ገይርዎ። እሞ ንሕና ድማ መርዓ ጉዳይ ክንሓስብ ከለና መጀመርያ ንክርስቶስ ንዓድሞ። መቸም ከም ሓበሻ መጀመርያ መርዓ ክንሓስብ ከለና ኣብ ሓንጎልና ዝመጸና ንመን ክንዕድም ኢና? ኣየናይ ደራፋይ፣ መን እዩ ጽቡቕ ዝደርፍ፣ መን እዩ ጽቡቕ ድምፁ፣ መን እዩ ትውርይ ደራፋይ ኢልና ኣብ ሓንጎል ኩልና ዝመጽእ። ከፊልና ነምጽኦ፣ ከፊልና ድማ ነፋንዎ፣ ከፊልና ዘይነምጽኦ፣ ከፊልና ዘይነፋንዎ። ክርስቶስ ተዓዲምና ግን ኩሉ እቲ ድሕሪኡ ዝመጽእ ዝዕደም ክንዕደም ንኽእል ኢና። እሞ ሕጂ እውን ንሕና ናይ ክርስቶስ ኩሉ እንታይነት ዝተረዳኣና፣ ናይ ክርስቶስ ከኣልነት፣ ናይ ክርስቶስ ኣምላኽነት፣ ናይ ክርስቶስ ዕብየት ዝተረዳኣና፣ መርዓና ይኹን መርዓ ደቅና ክንሓስብ ክንገብር ከለና መጀመርያ ንክርስቶስ ንዓድሞ እሞ እቲ ኩሉ ጉዕዞና ድማ ዝጎደለ ተልዩ ክምልኣልና እዩ። ዘይረኸብናዮ ተሊና ክንረኽቦ ኢና። ዘይሓዝናዮ ተሊና ድማ ክንሕዞ ኢና እሞ ካብቲ እንመሃሮ ገለ ንዓና ዝኸውን ሒዝና ዋላ ኩሉ እቲ ምዕራፍ ስለ ተዘይሓዝናዮ ከምተም ኣቦና ኣብታ ምዕራፍ 1ን ምዕራፍ 2ን ከም ኣርእስተን ዕብይ ዕብይ ዝበላ ክንሕዘን ዝነገሩና ገለ ሒዝና ክንከይድ ድማ እግዚኣብሄር ንኹልና ይሓግዘና። ሕጂ እውን ስለ ቃሉ እግዚኣብሄር ምስጋና ይብፅሓዮ። ፅባሕ ቀዳም ክልተ ጥምቀት ስለ ዘለና ቅዳሴ ኣሎና። ልክዕ ከም ሰንበት ንግሆ ክንጅምር ኢና እሞ ኣብ በቤትና ኮይንና ድማ ነቲ ዝግበር ናይ ኣምልኾ ጸሎት ቅዳሴ ክንሳተፎ ድማ ቤተ ክርስቲያን ትዕድመና። ናይ ጽባሕ ሰባት ትግበረና። እምበኣር ብጸሎት ክንዓጹ ኩልና ሓንሳብ ንጸሎት ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ቅዱስ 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 እግዚኣብሔር ኣምላኽና ስለ ኩሉ ነመስግነካ፣ ስለ ኩሉ ነኽብረካ፣ ስለ ኩሉ ድማ ልዕል ነብለካ። ኩሉ ካባኻ እዩ ኮይንልና እሞ ነቲ ኩሉ ካባኻ ዝኾነልና ድማ እግዚኣብሔር ኣምላኽና ካባና ብጀካ ምስጋና ካልእ ኣይትደልን ኢኻ እሞ ተመስገን ንብለካ ኣለና። እቲ ኩሉ ዝተምሃርናዮ ቃልካ ድማ እግዚኣብሔር ኣምላኽና ተማሂርና ፈሊጥና ከምቲ ፊልጶስ ንናትናኤል ንዓ ርአ ዝበሎ ንሕና ድማ ንጎረባብትና ንቤተሰብና ሃዋርያት ክንኮነሉ ነቲ ንፈልጦ ነቲ እተምሃርናዮ ናብ ካልእ ድማ ከነመሓላልፎ ንዑ ረኣዩ ንዑ ጣዕሙ ኢልና ጣዕሚ ወንጌል ብስራት ወንጌል ናብ ካልእ ከነሕልፎ ድማ እግዚኣብሔር ይሓግዘና። ቃሉ ንመሃር ከም ዘለና እቲ ቃሉ ኣባና ተበሪሁ ግብርና ድማ እንተጸቢቑ ወንጌል ንመሃር ከም ዘለና ንኻልእ ዝርኢና እውን ብህይወትና ብርሃንና ኣብ ቅድሚኦም ክበርህ እሞ ኩሉ ሰብ ድማ ንስምካ ንኽብርኻ ክኸውን ድማ እግዚኣብሔር ኣምላኽና ኣባና ቃልካ ክበርህ ኣባና ድማ ቃልካ ከም ጨው ክምቅር እስኻ ሓግዘና። ቃልካ ንብርሃን፣ ቃልካ ንመቐራት፣ ቃልካ ንትንሳኤ፣ ቃልካ ድማ ንዘለኣለማውነት ክኾነልና እስኻ ሓግዘና። ከምቶም ቃልካ ዝፈረዶም ዘይኮንናስ እንታይ ደኣ ከምቶም ቃልካ ንህይወት ዝኾኖም ክኾነልና እግዚኣብሔር ኣምላኽና ንስኻ ሓግዘና። ነዚ መኣዲ ህይወት እዚ ዝኸፈትካልና ተመስገን ንብለካ። ህይወት ክንረኽበሉ ድማ እስኻ ርድኣና። ከምዚ ዘይረኸቡ ድማ ሃበልና። ክሰምዑ እናደለዩ ዘስምዖም ዝሰኣኑ፣ ክሰምዑ እናደለዩ ድማ ዝሰምዕሉ ቦታ ዝሰኣኑ ብዙሓት ኣለዉ እሞ ነቶም ዘይብሎም ድማ ሃበልና። ነፍሲ ኣዴና ነፍሲ ባርያኻ ወለተ ኢየሱስ ናይ ነፍሲ ዕረፍቲ ሃበልና። ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣንብረልና። ኩሎም ሓሚሞም ንዘለዉ ወገናትና ደቂ ቤተ ክርስቲያንና ኣዴና ኣደይ ለተይ ኢልና ንጽውዓ ወለተ ሚካኤል ከቢድዋ ስለ ዘለውን ብጸሎት ንዝክራ ኣለና። ኣምላኽና እቲ ከቢድ ንዓኻ ቀሊል እዩ። እቲ ዘይከኣል ንዓኻ ይከኣል እዩ። እቲ ብሕማቕ ኩነታት እዩ ዘሎ እተባህለ እውን ንዓኻ ኩሉ ከተጸብቆ ሓይሊ ኣለካ እሞ ነዴና ንባርያኻ ወለተ ሚካኤል ድማ ካብቲ ዘላቶ ከቢድ ሕማም ፈውሰ ምሕረትካ ለኣኸላ። ንስኻ ልዕሊ ሰብ ኢኻ፣ ሰብ ኣኺሉ ክብል ከሎ ሽዑ እዩ ናትካ ሓይሊ ናትካ ስራሕ ዝጅመር እሞ ኣብ ባርያኻ ወለተ ሚካኤል ምሕረትካ፣ ሓይልኻ፣ ስልጣንካ ከተርኢ ንልምነካ ኣለና። ኣብ ኩሎም ኣስማቶም ዘይጸዋዕናዮም፣ ንፈልጦም ዘይንፈልጦም ኩሎም ኣብ ርሑቕ ኣብ ቀረባ ዘለዉ፣ ኣብዚ ከባቢና ዘለዉ ይኹኑ ኣብ ዝተፈላለየ ቦታ ኣብ ምሉእ ዓለም ዘሎ ሕሙም ንኹሉ ንስኻ ክትበጽሖ ስልጣን ኣለካ እሞ ኩሎም ሕሙማት ድማ ናባኻ ነማዕቁቦም ኣለና። ኩሎም ሕሙማት ድማ ናባኻ ነማዕቁቦም ኣለና። ኩሎም ሕሙማት ድማ ናባኻ ነማዕቁቦም ኣለና። ብስምካ ብስም ኢየሱስ ክርስቶስ ናዝሬታዊ ተንስኡ ኢልካ ደነሶም፣ ሕማሞም ክትፍውስ ድማ ናባኻ ነማዕቁቦም ኣለና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕዱግ አንስት አዕሩግ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ይረስይክሙ ድልዋነ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ኣብ በረኸት፣ ናይ ወልዲ ፍቕሪ፣ ናይ መንፈስ ቅዱስ ሃብቲ ኣብ ልዕሊ ሃዋርያት ኣብ ቅድስት ጽርሐ ጽዮን ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ድማ ዕጽፍን ድርብን ይኹን። ስለ ቃሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። ናይ ጽባሕ ሰባት ድማ ይግበረና። ጥዑም ለይቲ። ጥዑም ለይቲ። ብሩኽ ለይቲ። ህይወት የስምዓልና። ቃል ህይወት የስምዓልና ኣቦታትና፣ ዕድመን ጥዕናን ይሃብኩም። ህይወት የስምዓልና። ብሩኽ ለይቲ። ጽቡቕ ተማሂርና። Thank you። ብሓቂ። ደሓን ሕደሩ ኩልኹም። ደሓን ቀንያ፣ ደሓን ሕደሩ። ደሓን ሕደሩ። ብሩኽ ለይቲ። ብሩኽ ለይቲ። ኣሜን ኣቦና። ቃል ህይወት የስምዓልና። ኣሜን ኣሜን። ንኩላህና ቃል ደሓን ሕደራ። ደሓን ሕደራ። ደሓን ሕደራ። መዓልቲ ትምጻእ ኣምላኽ ይከኣሎ። ብሩኽ ለይቲ፣ ደሓን ሕደሩ። ደሓን ኣሜን። ደሓን ሕደሩ ኩልኹም። ባይ።